ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ክቡራን ሰማዕትና፣ ከመይ ቀኒኹም? ነዞም ናይ ግሪጎርያን ካለንደር እትኣምኑ ርሑስ በዓል ፋሲካ ይግበረልኩም ይብል። ጨናፍሩ ኣዕዋፍ ዝሓቖፈ፣ በዚ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደደ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወረደ። ገረብ ኢኻ ወኪል ንባይቶ፣ ምስለ ሃገር፣ ሃገር ዝወረደ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና። 88.1 ድምጺ ኤርትራ፣ ሃሊፋክስ ካናዳ። ናይ መደብዚ ኣዳላዊ ናማነ ይበሃል። ናይ ሎሚ ገሻና ከምቲ ግቡእ ተስፋ ልደት ኣብርሃም ክኸውን ይግብኦ ነይሩ። ዝኾነ ኮይኑ ክሳዕ ሕጂ ኣይመጻናን ዘሎ፣ ኣይኣተወን ዘሎ። ሓደ ሓደ ጉዳያት ኣጋጢሞ ክኸውን። ኣርባዕተ ግዜ ዝኸውን ደዊለ፣ መልሲ ኣይረኸብኩን ዘለኹ። እንተዘይመጺኡ ይኹን፣ ከም ካልእ መንገዲ ጌርና እቲ ጉዳይና ክንቅጽሎ ኢና። እምበኣር ብመጀመርያ፣ ኦኬ፣ ምናልባት ንሱ ኸውን። ሄሎ። ሄሎ። ተስፋ ልደት ዲኻ? እወ። ኦኬ፣ ተበራቢርካ እምበኣር፣ ጽቡቕ። ሕራይ፣ እንቋዕ ተኻ ደሓን። ብመጀመርያ፣ ተስፋ ልደት ኣብርሃም እምበኣር ኣትዩ ኣሎ። ጉድና ከምቲ ግቡእ ክንቅጽሎ ኢና ማለት እዩ። ብመጀመርያ፣ ናይ ሓዘን መግለጺ፣ ኤርትራዊ ተቓላሳይ ሓርበኛ ዶክተር ኢብራሂም መሓመድ ብዕለት 26 ወርሒ 3 2018 ኣብ ሃገሩ ሆላንድ፣ ብሕማም ተሰዊኡ። ዶክተር ኢብራሂም ብመምህር ዝፍለጥ፣ ምእንቲ ድሕነት ሃገርን ህዝቢ ኤርትራን ሽምጡ ዓጢቑ ዝቃለስ፣ ሓደ ካብቶም ናይ ንጋባእ ኣባል፣ ካብቶም ጀመርቲ፣ ከምኡ ናይ ግሎባል ኢኒሻቲቭ ኣባል ኮይኑ ኣብ ግዳም ዝቃለስ ዝነበረ ሓው ምዃኑ ክፍለጥ ኣለዎ። ናተይ ኣፍልጦ እውን ብኸምኡ ብቓልሲ እየ ዝፈልጦ፣ መምህር እብራሂም። መስዋእቲ ናይ ዶክተር መሓመድ እብራሂም ናይ ኩላትና መስዋእቲ ስለ ዝኾነ፣ ድምፂ ኤርትራ ብስም ሰማዕቱን ብስመይን ንቤተሰብ እብራሂም ጽንዓት ይሃብኩም እንዳበልኩ ናይ ሓዘን ተኻፋልነተይ ይገልጽ። ካብዚ እቲ ናይ ፕሌጅ ከኣ ክገልጽ ቁሩብ ግዜ ፍቐዱለይ። እቲ ታርጌት ወቒዕና ኢና። እቶም ኣስማት ፕሌጅ ዝገበሩ ዝኸፈሉ ኩሉ ናብዚ ብሓንሳእ ኣሎ። ካሕሳይ በራኺ 60 ቅርሺ፣ ምስጉን ገብረ መስቀል 60 ቅርሺ፣ ከማል ሳልሕ 200፣ ኪኪ ብርሃነ ጸጋይ 300፣ ዘካርያስ ሃብተ 200፣ ዳዊት ፍስሃየ 200፣ ሓይለኣብ ጸጋይ 200፣ ሳይሞን ዘካርያስ 200፣ ኣርኣያ ኪዳነ 50፣ ግርማይ ካሕሳይ 200፣ ሰለሙን ደበበ 60፣ ዓሊ ኩና 100፣ ሰይድ ኣደም 60፣ ተስፋልደት ኣብርሃም 100፣ ሕድራይ ፍስሓ 200፣ The Korean Society The Wild Monk 200፣ ጃስቲን from Yellow Cap 125፣ ሰሎሞን ደበበ 60፣ መሓሪ ጋሮይ 200። እዚ ብድምር 3015 ኮይኑ የቐንየለይ፣ ክብረት ሃበለይ። ዳርጋ መብዛሕትኡ ኣትዩ፣ እቶም ዘይከፈሉ ዘለዉ ሰለስተ ሰባት ጥራይ እዮም። ንሳቶም ከዓ ሰሉስ እቲ ናህና ኢንስቲትዩሽን ክፉት ስለ ዝኾነ፣ ሕጂ ናይ ኤስተር ዕፁብ ስለ ዝኾነ፣ ደዊልኩም፣ በስናኡ ዘሎ መስርሕ ክሊር ተገበርኩሞ ጽቡቕ እዩ። ከምኡ እውን እቶም ንስኒትና.com መብፅዓ ዝገበርና፣ ሓርበኛ ዮሃንስ ጸጋይ ብርሄ፣ በቲ ኣብኡ ተጻሒፉ ዘሎ ናብቲ ዌብሳይት ናይ ስኒትና ዘሎ መንገዲ፣ ፔይፓል ተገይሩ ክኽፈል ከም ዝከኣል ዝኸፈሉ ሰባት ኣለዉ። ኣነ ሓደ ካብቶም ዘይከፈሉ እየ። ሰኑየ ሰሩ ክሰድድ እየ። ስለዚ እቶም ዘይከፈልና ነዚ ከዓ፣ ኢደ ኢትካልና ሓገዝና ተወፈና ዝበለጸ። ሓው ኣብርሃም ተስፋልደት፣ ቴንክ ዩ ንሻድሻይ ግዜ ካብ ምቕራብካ። ቴንክ ዩ። ኣብ ዝሓለፈ ግዜ ሓው ኣብርሃም፣ መጀመርያ 78 ስጋዕ ኣብቲ ናይ መጨረሻ 77፣ 78 ተዛሪብና ነርና። እዚ ከዓ ተቐዳማይቲ ናይ ባረንቱ ምፍሻል ኣዕሊልና ነርና። እታ ካልኣይቲ ከምኡ ፈሺላ፣ እቲ ዘገርም ነገር ተሃልዩ፣ ትሽዓተ ቦጦሎን ዝኣክል ኣሰሊፋ እንከላ ብኸመይ ናይ ባረንቱ ካልኣይ ግዜ ክትፈሽል ክኢላ? ኦኬ፣ ግርም። ሰላም፣ ከመይ ቀኒኹም ኩልኹም? ናዚ ብዓቢኡ ኩልኹም ተሳተፍቲ ኣሕዋት። ኤኒወይ፣ እንታይ እዩ ናይ ባረንቱ? ኣነ እቲ ሓደ ወርሕን ሰለስተ ቀን እንተኾነ ኣብ ዝገበርክዎ ግንባር፣ ከምዚ ናት ክብሎ ዝጸንሐ ትሽዓተ በጠሎኒ ካብ ነበራ፣ እተን ትሽዓተ ዝነበራ በጠሎኒ ክዝክረን እየ። 149፣ 262፣ 363፣ 444፣ 676፣ 862፣ 869፣ 977፣ ዳሕራይ ካብ ሓማሴን ዝመጸት 378 ነይረን። እዚአን ትሽዓተ በጠሎኒ ኣብ ርእሲኡ ክልተ በጠሎኒ ናይ ማለሻ እውን ካብ ግንባር ናይ ሸላሎን ባድመን ዝመጻ ነይረናና ማለት እዩ። በዚ ኣጋጣሚ ነቶም ደቂ ባድመ ዝነበርኩም፣ ኣጋጣሚ ኣብቲ ሩባ ናይ ሸኻት ንእትብ ከለና ቦቕሪ፣ ሃለቃ ዋንኬል ኣባይ ወደባይ ዝበሃል በዓል ሸላሎ ዓዲ ሃኪን፣ ወደመይ ኮይኑ ኣብኡ ረኺበዮ ማለት እዩ፣ ናይቶም መለሻ ሓላፊ። ስለዚ ህዝባዊ መለሻ እውን ብዝለዓለ ተሳትፎ ካብቲ ግንባር ናይ ባድመን ሸላሎን ዝበሃል፣ ተሳቲፎም ነይሮም እብል ማለት እዩ። እምበኣር ኣብቲ ጉዳይ እዚ ብሓቂ እንድሕር ርኢኻዮ፣ ከምቲ ኣብ ዕለት 31 ወርሒ 12 77 ድሮ ሓድሽ ዓመት ማለት እዩ፣ ናይ 78 ዝኣትወሉ፣ ሕሴን ከሊፋ ነተን ብደቡብ ዝነበራ ግንባራትኒ ነቶም ሓለፍቲ ወታደራዊ ክፍልታትኒ ኣኪቡ ማለት እዩ። ምስ ስዉእ ጅግና እድሪስ ረመዳን ኮይኖም ሰራዊት ሓርነት ኤርትራ ካብ ተሰነይ፣ ዓሊግደር፣ ባረንቱ፣ ኣመን ኣቑርደት ንካልኦት ንኣሽቱ ከተማታትኒ ተመክሮ ናይ ውግእ ቅዲ ናይ ሓራ ምውጻእ ተመክሮ ደሊቡ ጥራይ ዘይኮነስ፣ እቲ ዝበዝሐ ሓይሊ ዳርጋ ክፍሊ ናይቲ ሰራዊት ሓርነት ኤርትራ ዝበሃል ኣብ ግንባር ኣስመራ ካብ ኣርባዕተ ሓሙሽተ በጠለን ዘይበዝሓ እየን ዘለዋና ኢሉ ኣብ ኣኼባ ማለት እዩ። እዚ ዕጽፊ ናይ ግንባር ኣስመራ ዘሎ ሰራዊት ኣብ ባረንቱ፣ ንባረንቱ ደምሲስናያ ናይ ኣስመራ ነጻ ምውጻእ ዘሎ ተኽእሎ እውን ብመሰረት ኣብቲ ግንባር ዝነበሩ ወታደራዊ ሓለፍቲ ተወሰኽቲ ኣርባዕተ በጠለን እንድሕሪ ሃልየናና ንኣስመራ ክንሕዛ ንኽእል ኢና ዝብል ጸብጻብ ነይሩ። ብዝኾነ ኣብ ርእሲ ናይ ብዝሒ ናይ ሰራዊት ሓርነት ኤርትራን ተመክሮን ሚምዳል ዝበሃል መሳርያ እውን ምዳድ ድፋዕ ደባባ ማለት እዩ፣ ጸረ ታንክን ጸረ ድፋዕን ማለት እዩ። ብቐጥታን ብዘይቀጥታን ዝትኮስ ማለት እዩ። Which is direct indirect ዝትኮስ ማለት እዩ። እቲ ሚምዳል ኣብ ካልእ ከተማታት ኣይፈተናዮን። ናይ ሚምዳል ተራ እውን ኣብቲ ኣገዳሲ ድፍዓት ይኹን ታንክታት ናይ ምውቃዕ ዓቢ ተራ ክጻወት ምዃኑ ነቲ ተመኩሮ ናይ ሰራዊት ሓርነት ኤርትራን ነቲ ብዝሒ ናይ ሰራዊት ሓርነት ኤርትራን ፕላስ ዝያዳ ኣሽሙ ክህቦ ምዃኑ እዚ ካብ ሕሴን ከሊፋ ዝተዋህበ መግለጺ ናይቲ ግንባር ሓላፊ ስለ ዝነበረ ማለት እዩ። በዚ መሰረት ሕፂረ ክገልፆ መታን፣ ባረንቱ ብሓደ ህጁም ሓው ተስፋልደት ሓንሳእ፣ ድምፅኻ ትሑት ኣሎ ብልካ ኣለዎ እሞ ቁሩብ ዓው ኣብላ። ኦኬ፣ ኦኬ። ኣይሰምዑን ዘለኹም ገለ? ወል ቀጽል፣ ስጋዕ ቴክስት ዝገብሩለይ ብቴክስት እዮም ዝሕብሩኒ ዘለዉ። እወ፣ እሞ ኣነስ ቮሊዩም ሓፍ ገለ ዝርካቡ ሓፍ ኣቢለ ኣለኹ ማለት እንድዩ። ስለዚ፣ ዕለት 31 ናብ ዕለት 1 ደወግሕ ማለት ሰዓት 4 ህጁም ክጅመር ብኩሉ ኩርናዓት ተዋፂእና ንኣቱ። ኣብዚ ግዜ እዚ ሕጂ እቲ ናይ 0 ሰዓት ናይ ህጁም ምስ በጽሐ ኣብ ትሕቲ መስመር ጸላኢ ሓዲርካ ኣብቲ 0 ሰዓት ከይኣኸለ ከሎ 5 ደቂቕ ክተርፈና ከሎ፣ ገሊአን 5 ደቂቕ፣ ገሊአን 3 ደቂቕ ክተርፈን ከሎ እተን ናይ ህጁም ሓይልታት ወዮ ክሕግዘና ዝመጸ ዝተባህለ ሚምዳል ከፍሽለና ተግባር ኮይኑ ማለት እዩ። እንታይ ማለት እዩ? ንጸላኢ ጀብሃ መጹኻ ኣለዉ፣ ሰራዊት ሓርነት መጸካ ኣሎ እሞ ተበራበር ኢሉ ተኩሱሉ ማለት እዩ። ናብ ድፋዕ ኣይተኮሰን፣ ተኩስ ተኩሱ። ሕጂ እዚ ዓቢ ጸሊም ታሪኽ ኣብ ኣመራርሓ ናይ ሰራዊት ሓርነት ኤርትራ እዩ። ኣመራርሓ ናይ ኣርካን እየ ዝብሎ ኣነ። ምኽንያቱ ኣብቲ ግዜ እቲ መዐሸው ጉሮሮታት ዝወሃብ ዝነበረ መልሲ እንታይ እዩ? እንዳ ሳበ ወዲቦሞ እቲ ናይ ሚምዳል ሓላፊ ዝነበረ ዶ፣ ናይ ሚምዳል ኣላይ ዝነበረ ዶ ናብ እንዳ ሳበ ከይዱ ሃዲሙ ዝበሃል ምኽንያት ተዋሂብዎ። ብዝኾነ፣ ገለ ሓይልታት ነቲ ዝተዋህበን ዕርድታት ምስቲ ኩሉ ዕጽፊ መስዋእቲ ሒዘንኦ፣ ገለ ሓይልታት ክሕዝኦ ኣይከኣላን። ወሳኒ ናይ ዱታ ምሓዝ ዓባይ ዱታን ንእሽቶ ዱታን ስለ ዝነበረ፣ ዱታ ጎቦታት ስለ ዝኾነ፣ ዱታ ከይሓዝካ ከኣ ስቲል፣ ተስፋልደት ድምጽኻ ትሑት ኣሎ እብለካ ኣሎ ዮሃንስ ጸጋይ። ዮሃንስ ጸጋይ፣ ካባኻ ሬከርድ ምግባር ሓቁ እዩ፣ ንሱ ሬከርድ ስለ ዝገብሮ ሎሚ ዝስራሕ ስለ ዘየሎ ድምጽኻ ሓፍ ኣብሎ ቁሩብ ዋላ ጨድር። ኦኬ፣ እስኪ ሕጂ ኸ? ጅሞኻ ንዓይ ከማን ትሑት ኣሎ። ሕጂ ኸ? ስቲል ትሑት ኣለኻ። እወል፣ ሕጂ ኸ? ኣይደኖ፣ ቀጽል እስከ ስጋዕ ቴስት ዝገብሩልና። ንዓይ እኮ ደሓን ኢኻ ትስማዓኒ። ኣብ ኢደይ ክሕዞ ጉዳይ ኣብ ገመድ ነይሩ፣ ሕጂ ኸ? ኦኬ፣ ሕጂ ጽቡቕ ድምጺ ኣሎ። እወ፣ እቲ ገመድ ኣውፅኤ እምበኣር ዝኾነ ኮይኑ መታን ክሊር ኮነልና። ስለዚ እንታይ እዩ ኮይኑ፣ ንሓደ ነገር ብውፅኢቱ ስለ ዝኾንካ ትመዝኖ፣ እቲ መታን ዮሃንስ ጸጋይ ዝያዳ ነቲ ሪከርድ ክጥዕም፣ እቲ ክሕግዘና ዝተባህለ ኣብ ካልእ ከተማታት ዘይፈተናዮ ከቢድ መሳርያ ሚምዳል ዝበሃል ጸረ ድፋዕ ናይ ታንክን ማለት እዩ። ብዳይረክት ኤንድ ኢንዳይረክት ዝትኮስ እዩ። ኣብ ቅድሚኡ ከተማታት ኣይፈተናዮን ማለት እዩ። ኣብ መስመር ህጂ ምስ በጻሕና፣ እቲ 0 ሰዓት ከይኣኸለ ከሎ ንጸላኢ ተበራበር መጺኦምኻ ኢልዎ ማለት እዩ። ስለዚ ጸላኢ፣ ደቂሱ ከሎ ክንኣትዎ ዝሓሰብና ተዳልዩ ጸኒሑና ማለት እዩ። ሕጂ፣ ኣጋጣሚ ድዩ ክትብሎ ትኽእል፣ እንዳሳበ ስለ ዝወደቡልና፣ ገለ ከለ ኢልካ ምኽንያት ክወሃቦ ይኽእል እንድዩ። ግን እቲ ሰንሰለት ናይ ፍሽለት ከመይ ኢሉ ከም ዝተተሓሓዘ እየ ናተይ ኣረዳድኣ ክገልጽ ክፍትን ማለት እዩ። ስለዚ ዱታ ምሓዝ ስለ ዘይተኻእለ፣ ኣንሳሒብና ማለት እዩ። ናይ ብዙሕ ናይ ምርብራብ ሰዓታት ገይሩ። ኣብዚ ኣጋጣሚ እዚ ኢትዮጵያ ዳርጋ ኣብ ገለ ግንባራት ብፍላይ ን11 ዝኣክል፣ 11 ግዜ ዝኣክል ህጁም ኣካይዳ ኣላ፣ ቀዳማይ መዓልቲ ማለት እዩ። ምክንያቱ እቲ ቀዳማይ ህጁምና ስለ ዘይተዓወተ፣ ተዳኺሞም እዮም መሊሶም ዝብል ሕልና ስለ ዝገበረት፣ ትወፅእ ንመልሳ፣ ትወፅእ ንመልሳ፣ ትወፅእ ንመልሳ እንዳበልና ተረባሪብና። ዝኾነ ኮይኑ፣ ስቲል ምስቲ ኩሉ ዘጋጥመና መስዋእቲ ንኢትዮጵያ፣ ናብ ድፍዓት ክትሰሉኽ ኣይከኣለትን ማለት እዩ፣ ኣይከኣልናያን። እቲ ኩሉ ኦፈንሲቭ ትሽዓተ በጦሎኒ ዝኣክል ተሰለፍኦ ሲ ኣብ ምክልኻል ኣቲኹም ኣብ ክንዲ፣ እዋ። ዘሊእኩም ንኢትዮጵያ ካብ ዘላቶ ደምሲስካ ምውጻእ። ኤግዛክትሊ፣ ወልክዕ ብልክዕ፣ እዋ። ሕራይ። ከምዚ ኮይኑ እቲ ዝተዋህበ ምኽንያት እንታይ እዩ? ሕጂ እቲ ሚምዳ ስለምንታይ ተኩሱ ንዝብል ሕቶ፣ እንዳሳበ ስለ ዝወደብዎ ሃዲሙ ናብ እንዳሳበ ከይዱ እዩ። ኣይተታሕዘን ከዓ፣ እንዳሳበ ከይዱ እዩ ተባሂሉ። ሕጂ ሰንሰለት ናይዚ ፍሽለት እንደገና፣ ኣብ ካልኣይ ግዜ እውን፣ ክመጽእ እዩ። ስለምንታይ ሕጂ እሱ እቲ ኢድ ናይ ወተሃደራዊ ቤት ጽሕፈት ናይ ኣርካን ናይ በዓል ሕሴን መሓመድ፣ ሕሴን ከሊፋ ነይርዎ ድብል ኣለኹ ኣነ። እዋ። እቲ ካልኣይ ህጁም እውን ልክዕ ከምኡ እዩ ተገይሩ። እቲ ናይ ዕለት 22 ድዩ ዕለት 20 ዝነበረ እውን ልክዕ ብኸምኡ መልክዕ ተዋፂኦም ተጋደልቲ፣ ንኽሃጅሙ፣ ባረንቱ፣ ነፃ ከነውፃ ድብል መደብ ዝተገብረ ብዝሒ ናይ ፈንጂ ነይሩ። ሕጂ ኤክስትሪምሊ ዘይተኣደነ ቁፅሪ ናይ ፈንጂ ስለ ዝተዘርአ ነዚ ጉዳይ እዚ ብኸመይ ነብሎ ዝብል ሕቶ መፅዩ። እቲ ምርጫ ናይ ሰራዊት ሓርነት ኤርትራ ዋላ ፍርቂ እቲ ኣብኡ ዝነበረ በጠለንታት ተደምሲሱ፣ እተን ኣርባዕተ ሓሙሽተ በጠለን እንተ ደኣ ኣስመራ ከይደን ኤርትራ ነፃ ክትወፅእ ዝብል ሕልሚ እዩ ነይሩ እምበር ካልእ፣ ዝረኣየና ኣይነበረን ማለት እዩ። በዚ መሰረት እውን እንተ ደኣ ኮይኑ፣ እንታይ ድብል ውሽጢ ውሽጢ መምርሒ ይመጽእ ማለት እዩ። ካብ ነፍሲ ወከፍ በጠለኒ፣ ካብ ተሽዓተ በጠለኒ ማለት እዩ፣ 50 ተጋደልቲ ንፈንጂ ንምርጋጽ ክዋጽኡ ኣለዎም ዝብል፣ መምርሒ ወፂኡ። ሕጂ ኣብዚ፣ ካልእ ከይበልኩ እቲ ፈንጂ ክረግጽ ሕራይ ኢሉ ዝትስእ ቮለንተሪ ኮይኑ፣ ሉሉይኒ ፍሉጥኒ ነይሩ እቲ ግዜ እቲ። እቶም በዓል ሕሴን ከሊፋን፣ ንዖም ዝመስሉ ዝገበርዎምን፣ ኣብ ፈንጂ ክኣትዉ ዶ ይኮኑ ሲ፣ ኣይተሓዘለይ እቲ ሓቂ ከማያ እቲ ከይኣትዉ እውን ባዕላቶም ክከላኸለሎም ነይሮም፣ ጽንሑ ብሎም ነይሮም እዮም ብሓጺሩ። እዚ ተመክሮና እዩ። ስለዚ ንተመክሮኻ ምግላጽ ደኣ ኮይኑ፣ በቲ ደስ ዝብለካ ወይ ዝጥዕመካ ዘይኮነሲ በቲ፣ ትፈልጦን መንፈስ ዝነበረ ናይቲ ኩነታት ናይ ክትገልጾ ማለት እዩ ብሓጺሩ። በዚ መሰረት ጅግና ስዉእ እድሪስ ረመዳን ኩሉ ግዜ እወ፣ ረመዳን ሙሳ ጅግና፣ እንታይ ኢሉ የፍሽሎም ማለት እዩ? በሉ ኣነሲ ንዕቋንኪኤል ንፈንጂ፣ ንዑመር ከዓኒ ንኣርበጂ ወይ ንጥይት ኣይብልኒ እየ። ስለዚ ኣነ ምስቶም ፈንጂ ዝረግጹ ኣለኹ፣ ዝሰዓበ ሰዓበኒ ኢሉ ማለት እዩ። እምበሪ ሓርየሲ ክስቶን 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 ኢለ ኣለልየሲ ፈንጂ ክትረግጹስ ንዑ ውጽእ ኢለሲ ኣይገብርን እየ ንብል ሕልና ገይሩ ማለት እዩ። በቲ መታን ክሊር ክርዳእኩም፣ እቲ ኦዲየንስ ክርድኦ ማለት እዩ። በዚ መሰረት እውን ልክዕ እቶም መራሕቲ በጠለታት እውን ኩሎም ዳርጋ ኣትዮም። እቲ ናይ ካልኣይ ግዜ ህጁም ዱታት ዝተታሕዘትሉ ግዜ እቲ ፈንጂ ክረግጽ ዝተዋጽአ ሰራዊት ንዱታ ናይ ገዛእ ርእሱ ከምቲ ዝወጸ ስትራተጂ በልማማ ካብ ጫፍ ናብ ጫፍ ፈንጂ ረገጽካ ምእታው ዘይኮነስ ብጻይካ እንተ ደኣ ፈንጂ ረጊጹ ንዑ ረጊጽካ ክትሓልፍ ዝብል መደብ ገይሩ ንዱታ ሒዝዋ። በዓል ጅግና ተስፋይ ስብሓት ሕጂ ኣብ ዓዲ እንግሊዝ ዘሎ ሽዕኡ ካብተን ዱታ ተታሒዛ ኮላ መበል 10 ድዩ 11 ጥይት ተሃሪሙ ዝደሓነ እዩ ማለት እዩ። ስዉእ ኣሮሮ ከም ኣብነት ክዝክሮ እንተ ደኣ ኮይነ ባርያዊ እዩ። ነቲ ኢትዮጵያ ሓዲጋ ተዳሃደመት ዶሽካ ብኡ ገሩ ንኢትዮጵያ መዓኮሮም እንዳሃረሞም ከሎ እዩ ተሰዊኡ ማለት እዩ። እዚ እንታይ ንምባል እየ ከዕጽሮ መታን እቲ ሰራዊት ንፈንጂ ክኣቱ ዝተባህለ ንዱታ ጓልዱታን ሒዝወን ማለት እዩ። ዳሕራይ ግን ካብኡ ንላዕሊ ዓቕሙ ገሊኡ ሸውዓተ ቦምባ፣ ገሊኡ 10 ቦምባ ብነጸላ ኢኻ ቦምባ ሒዝካ ትኣትዩ። ንቡር ኣይኮነን። ክልተ ቦምባ ዘይኮነስ ሰብ፣ ከም ኣእማን እያ ንቦምባ ሒዛ ትኣትያ ማለት በብዓቕማ። ንጸላኢ ብኸምዚ ዓይነት ምስ ተጸርገፈ እቲ ዓቕሚ ናይ ተዳሃጀመ ሓይሊ ንቅድሚት ክኸይድ ኣይከኣለን። ምኽንያቱ ጥይቱን ቦምብኡን ወዲኡ እዩ። እቲ ክትክእ ዝተባህለ ሓይሊ ግን ሕጂ ኣይመጸን። እዚ ከዓኒ ኣይመጸን። መን ሓላፊኡ ነይሩ ዝበሃል ናይቲ ቃይል ማዕረካ ዓም ነቲ ወስታይ ወጂ ሓበሬታ ዝነበረ ካብሊ ዝበሃል ማለት እዩ። እዚ እውን ካብሊ ነተን ዝነበራ ሓይልታት ኖ ኣይትኺዱ ንስኻትኩም በዚ ዘሎ ሓንቲ በጠለ ንኸይድ ኣላ፣ በዚ ዘሎ ሓደ ሓይሊ ኸይዱ ኣሎ እንዳበለ ነቲ ሰራዊት ምስ ኮሚኒኬሽን፣ ከም ዝገብር፣ ኮይኑ፣ እቲ ዱታ ዝሓዘ ሓይሊ ዝረድኦ ስኢኑ በቃ ጸላኢ ተመሊስዎ። ጸላኢ ክሃድም ከሎ ከም ግቡእ፣ ዋላ ወታደራዊ ሳይንስ ተርክቦ ይሓደ ድሕሪ ኢኻ ትንፋስ ክህብን ክገብርኒ እንደገና ድፋዕ ክኩዕትኒ ኣይተፍቅደልኒ ከምቲ ንሕና ንፈልጦ ማለት እዩ። እዚኦም ግን ካብታ ንሓዝናያ ቦታታት ንቅድሚት ክንከይድ ከም ዘይከኣልና ምስ ፈለጡ ሓደ ነገር ከም ዘሎ ተመሊሱ ፈሊጦም ተመሊሶም ኣጥቂዖምና። እቲ መስዋእቲ ሽዑ ናይ ልዕሊ 100 ዝኾኑ ተጋደልቲ ጀጋኑ ኣብቲ ግዜ እቲ፣ ተፈጺሙ ማለት እዩ ኣብ ምንስሓብ። ምኽንያቱ ኣብ ነፍስና ዘይንከላኸለሉ ደረጃ በጺሕና። በዚ ኣጋጣሚ ባዕሉ ክገልጾ ዝግብኦ ዋላ እንተኾነ፣ ኣብቲ ግዜ እቲ ካብታ ናይ 76 በጠለን ናይ ረመዳን ሙሳ ከቲባ ኣከለጉዛይ ኢና ንብላ ነርና፣ ብሓጺሩ ካብ ኣከለጉዛይ ስለ ዝመጸት ብዘረባ ዘረባ ለንቀነ ንጸጋይ ነጋሽ ዘኪረዮ ሲ ከም ዝመሰለ ብርሃነ ተኽለገርጊስ ዝበሃል ነይሩ ሓደ ብጻይና ሲ ካብታ ናይ ረመዳን ሙሳ ዝኣተው በጠሎንስ በይኑ ንሳ ጥራሕ ተሪፉ በይኑ ወጺኡ ምስ በልክዎ ንሱ ደኣ ንሞ ኣብዚ ኢስት ኮስት ኣለኒ፣ ብዚ ኣሜሪካ ኣሎ ኢሉኒ። ክረኽቦ ፈቲነ ኣይረኸብኩን። እንተኾነ ኮይኑ ናይ ሓሙሽተ ሽዱሽተ ብጾቱ ካላሽን ሒዙ ኣብ ክንዲ ምሳና ንምዕራብ ገጹ ዝሃድም ኮንፊውዝ ኮይኑ ማለት እዩ፣ ንውሽጢ ኣትዩ ብውሽጢ ሰንጢቑ ንምዕራብ ወጺኡ ጸላኢ ከይሓዞ ተሪፉ ብህይወቱ ከኣ ኣብ ኣሜሪካ ኣሎ ለንቀነ ሰሚዐ። እዚ ኩሉ ናይ ቀደም ታሪኽ ማለት እዩ። ስለዚ እንታይ እየ ክብል፣ እቲ ተመኩሮይ ክሳብ እዚኣ ስለ ዝኾነት፣ ነቶም ንግንባር ባረንቱ ብኩሉ ሸነኻቱ ክገልጾ ዝኽእል መን እዩ እንድሕር ኢልካኒ፣ እቶም መዋእሎም ኣብኡ ዝነበሩ፣ ንምሳሌ ከም በዓል ጅግና መዓሾ ኣስራት ኣብ ስንኩል ኣሎ፣ ኣብ ጀርመን ኣሎ። ካብቶም ቀዳሞት ኣብ ግዜ ከይተረፈ እውን ኣብኡ ዝነበረ እዩ። ሕጂ ንባረንቱ፣ ሓደ ብሓደ ግዜ ብግዜ ክገልጾ ይኽእል ማለት እዩ። ተስፋይ ስብሓት እውን መራሕ በጠለን ስለ ዝነበረ፣ ኣብ ዓዲ እንግሊዝ ኣሎ ማለት እዩ። ዓይኑ ክልተ ዓይኑ ከፊሉ ክገልጾ ይኽእል። ምኽንያቱ ኣብቲ ምምሕዳራዊ ጽፍሕን ኣብቲ ናይ ዝለዓለ ናይ ስለያ ሓይልን እንድሕር ነርካ ኮንካ፣ ካብዚ ተስፋልደት ዝገልጾ ዘሎ ንላዕሊ ጌርካ ክትገልጾን ከተብርሆን ትኽእል ኢኻ። ኦኬ። በዚ መሰረት ሕጂ ኣብቲ ውዝልና እውን እንታይ ተዓዚበ፣ ምስቲ ክስታይ እውን፣ ክሳዕ ክንደይ ኣድላይነት ኣለዎ ኣየግድሽኒ፣ ግን ምግላጹ ጽቡቅ ኮይኑ ይስምዓኒ። ምኽንያቱ መራሒ ኣካል እንተ ደኣ ኮይኑ ናይ መራሒ ካራክተር እውን የድልዮ እዩ፣ ካሪዝማ የድልዮ እዩ። ህይወት ዘለዉ ተሓለፉ ጥራሕ ዘይኮነ ከዓኒ ኣብቲ ናይ ዕለት 31 ዝተገብረ፣ ዕለት 1 ዝተገብረ ውግእ ምስ ፈሸልና ማለት እንድዩ፣ ኣብ ሓንቲ እስትጥላዕ ዝበሃል ናይ ቅድሚት ሓለዋ ሓንቲ ጋንታ፣ ሓንቲ መስርዕ ሒዘ ወፅየ ኣብቲ ጎቦ ኣፋቴል ኣብቲ በዓቲ። እቶም ኣብ ኣለሻ ዝሓደሩ ንፎቶ ዝሓደሩ ይቀያየሩ እዮም። ሰዓት 4 ክኸውን ከሎ ክልተ ሰለስተ መኪና መሊኦም እንዳኸዱ ከለዉ፣ ነቲ ናይ ቢቴን ዝነበረ ናህና ብየማን ናይ 676 ይመስለኒ፣ ሓበሬታ ሂበዮ። ነተን ክልተ መኪና ጦር ሰራዊት መሊአን ዝነበራ እናተቀያየራ ከለዋ ኣብ ርእሰን ኣውዲቑለን፣ ኣብ ርእሰን ሓጺሩ። ብኡ መሰረት ሕጂ፣ እቲ ኣንቴና ናይ ሬድዮ ወፂኡ ማሕማሕ ክብል ምስ ረኣዮ ሓዊ ስለ ዝተኮሱልና፣ እቲ ዝነበርክዎ ቦታ ነዲዱ ሓዊ፣ ሳዕሪ መዓት ባረንቱ ዝፈልጦ። ሕጂ እቲ ተመክሮ እውን፣ እቲ ወዲ ከተማን ወዲ ሃገረ ሰብኒ ከም በዓል ናዝ ዝመሰሉ እንተ ደኣ ኮይኖም ኣየድሕኑኻን እዮም ማለት እዩ ኣብ ከምዚ ኩነታት። እንታይ ትፈልጠኒ ሃገረ ሰብ ተኾንካ? ጅግና ደመላስ ብጻይና፣ እቲ ሳዕሪ ምስ ነደደ መሕለፊ ምስ ሰኣና ቆጽሊ ሰቢሩ፣ ሴሩ፣ ነቲ ሓዊ እናጥፍአ፣ ከም ንወጽእ ጌርና ማለት እዩ። ኣጋጣሚ ተሰዊኡ ደመላስ። ኣብኣ ተሰዊኡ ሽዓ? ምስ ወረድና፣ ግርማይ ቀሽን ብህይወት ስለ ዘሎ ማለት እዩ፣ ዶክተር ዮሴፍ እውን መጺኦም። ሕጂ ከም ዝርድኣኒ፣ ሽዑ ኣይርድኣኒ ነይሩ፣ ግን ከምዚ ኢንተርቪው ዓይነት እዮም ክገብሩኒ ሓሲቦም ነይሮም መስለኒ። ቀሺ ፈልጠኒ እዩ፣ ሰላም ተባሂልና ተሰዓዒምና ማለት እዩ። ሕጂ ዶክተር ዮሴፍ ከኣኒ ኣብ ግንባር ባረንቱ ዝኣክል መዓት መስዋእትን ኲናትን ዘለዎ መጺኡ፣ ኮዮ ሳእኒ ገረቡ ዕንክይክይ ኢሉ ኣብቲ ሩባስ ምኻድ ስኢኑ፣ ዳርጋ ክትሓዞ ዲኻ ከተኺዶስ ኣይርድኣካን እዩ ብሓጺሩ። ሕጂ ከመይ ገይሩ ደኣ ኢሉ ከምዚ ናይ ወጻእተኛታት ኣዘራርባ ገይሩስ ከመይ ገይሩ ሲ ኣብ ርእሰን ኣውዲቕለን ነተን መካይን ኢልኒ። ኣነ ከኣ ኢለዮ፣ ቅጭ መጺኒ ስለ ዝነበረ፣ እቲ መዓልታ ሰራዊት ሓርነት ኤርትራ ዝመርሖ እዩ ስኢኑ እምበር፣ እዚ ጥራሕ ኣይኮነን ዝገብር ኢለዮ፣ ሓሊፈ ሕጂ ረሲዐ ከይደ ማለት እዩ። ቀሺ ስሒቐኒ፣ ኣብኣ ከላ ከይዳ። ብዛዕባ እዚ ኩሉ ሕጂ፣ ናይ ባረንቱ ፍሽለት ብሓላፍነት ዝተሓተቱ ሰባት ነይሮም ዶ ብድሕሪኡ? እሱ እዩ እቲ ብግቡእ ክስነድ ዘለዎ ነጥቢ ሕጂ ንሱ እዩ። እንታይ መስለካ? እንታይ እዮም ኢሎም? ቅድም ነቲ መዓል ሚንዳል ኢሎም፣ ኣነ ክሳዕ ዝፈልጦ ማለት እዩ። ካልኣይ ከኣኒ ንካብሊ ኢሎም። እዝከረኒ ኣብቲ ካልኣይ ግዜ ፍሽለት ምስ ዘጋጠመ፣ ሕጂ እውን እንደገና ረመዳን ሙሳ፣ ገለ እውን ኣስመላሽ ጎይትኦም ኣበሎ እቲ ከልቢ ክብል ከሎ ዝሰምዕዎ ኣለዉ። ግን ኣነ ዝሰማዕክዎ ረመዳን ሙሳ ግን እንታይ ኢሉ? ንሑሴን ከሊፋ፣ እቲ ናብ እንዳ ሳበ ዝኸደ ከልቢሲ ከይዱ ኣሎ፣ ኣብዚ ዘለኹም ኣኽላባት ገዲድኩምና ኣለኹም ኢልዎ ማለት እዩ። ሕጂ በዚ ዝኣክል እንታይ መጺኡ? ሓሰን ከሊፋ ኢልዎ፣ እድሪስ፣ ጅግና ረመዳን ሙሳ ንሓሰን ከሊፋ፣ ንሕና ካብ ስመጃና መጺና፣ ንእግረ መገድና ንጎልጅን ንሃይኮታን ደምሲስናየን፣ እንተሰለይን ዓሊ ግድርን ነጻ ኣውጺናየን፣ ንቑርደት ነጻ ኣውጺናያ። ሕጂ ድማ ነዛ ሓበላ ዓይኒ ኮይናትና ደላ ባረንቱ ነጻ ኣውጺእና ነስመራን ንዓዲ ቀይሕን ክንከይድ ዕንቅፋት ኮንኩምና ኣለኹም ኢልዎ። እምበሪ ምሳና ከም ዘይትኸዱሲ እቲ ሰብኣይ ከምኡ ይዘራርቡ ሰማይ ዝሃገረ ኢልዎ ኣብ ሮሞዳምሳ ማለት እዩ። ጅግና ሮሞዳምሳ። ሕጂ፣ እቲ ፍሽለት ናይ ወታደራዊ ኣርካን ኣመራርሓ ናይ በዓል ሕሴን ከሊፋ እዩ ነይሩ። ንዕኦም ዝሓተቶም የለን። ፈጻሚ ሽማግለ ኣይሓተተቶምን፣ ሓታቶም እንተኾይና ከኣ ደሓን እቶም ዝፈልጡ ይምጹ። ንዓና ግን ሕቶና ከይተመለኣልና፣ ኲናት ኣብ ልዕሊ ኲናት፣ ውግእ ኣብ ልዕሊ ውግእ፣ መስዋእቲ ብርእሲ መስዋእቲ ከፊልና ኢና ወጺና እምበሪ፣ በዓል ሕሴን ከሊፋ፣ ዝሓተቶም ኣይረኸቦን። እቲ ብምንታይ እዮም ደምዲሞሞ መስለካ? ንበዓል፣ ካብሊ ሃዲሞም ናብ እንዳ ሳወዳ፣ ቀጺሉ እውን እብራሂም ቁጥብ ከም ዝነበሩ ኣብኡ ዝብልዎም ናብ እንዳ ሳባ ከም ዝኸዱ ገብርዎም ነይሮም ማለት ፈሊጦም። ንሳቶም ከኣኒ፣ ከም ነጻ ሰባት ክኾኑ ማለት እዩ። ንዓይ ኣነ ክመዝኖ ከለኹ ብኸምዚ እየ ዝርእዮ። ስለዚ ብኸምዚ ዝተወደአ ኮይኑ ይስምዓኒ እቲ ሕቶ ናይ ተሓታትነት ማለት እየ ናይቲ ግንባር ፍሽለት። ኦኬ። ስለዚ ብምስጢራዊ ዝኾነ መንገዲ ብዘይተፈልጠ ጉዳይ ሓለፍቲ እውን ክሕተትሉ ኣብ ተሓቲቶምሉ ዘይፈልጡ፣ በሽሓት ዝኣክል ወታደር ናይ ጀብሃ ተጋዳላይ ተሰዊኡላ ንባረንቱ እስካዕ ሕጂ እውን ትሕቶ ዘይተመለሰሉ። ባረንቱ ስለምንታይ ዓቢ ኣቓልቦ ተዋሂብዋ? ወል፣ ባረንቱ ስለምንታይ ኣቓልቦ ተዋሂብዋ እንተበለካ፣ ባረንቱ እንድያ ንበይና ተሪፋ ነይራ። እቲ ባርካ ብምሉኡ ነጻ ወጺኡ ሲ፣ ስሕል ብምሉኡ ነጻ ወጺኡ። ሕጂ ከምታ ሮሞዳን ምሳ ዝበላ እኮ፣ ሓበላ ዓይኒ ኮይና ሕና ደላ እኮ ዝበላ ንሳ፣ ባረንቱ ኣብቲ ቀዳማይ ግዜ ከመይ ኢላ ከም ዝፈሸለት ገሊጸ እየ። ኣብቲ ካልኣይ ግዜ ከኣ ካብኡ ብዝኸፍአ መንገዲ ከኣ እቶም መራሕቲ ፈሺሎማ ማለት እዩ። ሕጂ፣ ኣተኩሮ ዝግበረላ እሞ ንባረንቱ፣ ብድሕሪኻ ጸላኢ ዘይብሉ፣ ነጻ ኣውጺኻ ናብቲ፣ ነስመራ ንምእታው እዩ ነይሩ እቲ መደብ ሓጺሩ። ስለዚ ባረንቱ ወዝ ማስት ክትድምሰስ ነይርዋ። ዓቕሚ ናይ ሰራዊት ሓርነት ኤርትራ ከኣ ነይሩ ናብቲ ነጻ ንምውጻእ ንዓኣ ማለት እየ። እወ። ኦኬ፣ ሕጂ ኣብቲ ናይ ቁርደት ገጽና ክንከይድ ዶ? በቃ ደሓን ሕራይ። እዚኣ ናይ መን ኢኻ ትብሎ? ገሊጽካያ ኢኻ እምበር፣ ኣነ ኣብዚ ከም ብመልክዕ ተኣሽሙ እኳ ኣይበልክዋን። ዝኾነ ግን ደሓን፣ ናይዚ ስዉእ፣ ናቲ ሴፋ፣ እቲ ፓብሊክ፣ ደሓን፣ ከም ግዜ ዘፍቀደልና ክንርእዮ ኢና። 88.1 CKDU፣ Voice of Eritrea፣ ምስ ሓውና ኣብርሃም ተስፋልደት። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ። 88.1 CKDU Voice of Eritrea፣ ተመሊሰ ኣለኹ። ኦኬ፣ እታ ገሊጽካያ ኢኻ ዝበልኩኻ ምናልባት ገሊጽካያ ትኸውን፣ እንተ ዘየሎ፣ ኣብ ናይ ምንታይ እያ ነይራ? ኣብ ናይ ባረንቱ ድያ? እወ፣ ኣብ ናይ ባረንቱ፣ እወ። እንድሕር ሓጻር ኮይና ደሓን ተደገምካያ እኮ ዝውጽእ ነገር የብሉን። ኖ፣ ኖ፣ ኣነስ እቲ ሃይላይት ኣይበለካ፣ እቲ መስዋእቲ ናይ ተጋደልቲ ንምግላጽ እንድዩ፣ እቲ ነገርሲ ኣብቲ ጅግና ናቲ ሸርፋ ካብ ናይ ኣብቱ ከኣ ናይ ኣቦኡ እውን ዝተተሓሓዘ ስለ ዝኾነ፣ እወ፣ ናቲ ሸርፋ ክስዋእ ከሎ እቲ ኣብ ብኻልእ ብኩሊት ዝኣተወ መግለጺ ነይሩ እንድዩ። ኣብቲ ቀዳማይ ህጁም ምስ ፈሸልና፣ ናቲ ሸርፋ ከም ምክትል መራሕ ሓይሊ ናይታ መዓሾ ኣስራት ዝመርሓ ዝነበረት ሓይሊ እዩ ነይሩ። መዓሾ ኣስራት እዚ ስንኩል ኣብ ፍራንክፈርት ኣብ ጀርመን ዘሎ ማለት እዩ፣ ካስል። መዓሾ ኣስራት ኣብቲ ግዜ እቲ ነበረ። እንተኾነ ኮይኑ፣ እቲ ደኺምና ኣብ ጽላል ወሪድና ክንምሳሕ ምስ ኣበልና፣ ደቂስና ከለና ካብ ክቱር ድኻም ናይቲ 11 ግዜ ኢትዮጵያ ዝገበረቶ ህጁም ምርብራብ ምትሳእ ስኢንና ንምብላዕ እውን ኣብዚ ግዜ እዚ፣ ንሱ ብየማነይ ኣብ ትሕቲ እዛ ጨቆምጠ ደቂሱ፣ ኣነ ከዓኒ ብጸጋሙ ደቂስና ከለና እቲ ትኪ፣ ናይ ምግቢ ንገብረሉ ዝነበርና ግዲ ሪኦሞ ኮይኖም፣ ዝኾነ ኮይኑ ሃውን ኣሲሮምልና፣ እቲ ኢትዮጵያ ሃሪማትና ማለት እዩ። ምስ ሃረመትና፣ ብሕጽር ዝበለ ኣነ ኣብ ትሕቲ እታ ጒላ ምስቲ ጨቆምጠ ተጸጊዓ ዝበቆለት ነይራ ጒላ ማለት እዩ ደቂሰ። ንሱ ከኣ ብየማናይ ኣብታ ጽላል ነይሩ ማለት እዩ። ኣብ መንጎና ካልእ ሰብ የለ። ዝኾነ ኮይኑ ናቲ ሸርፋ ካብ መዓንጥኡ ንታሕቲ እቲ ሃው ናብ ክልተ ቆሪጽዎ ሓጺሩ። እወ። ሕጂ ንዓይ እቲ ጒላ ጸቒጥኒ ማለት እዩ። ቁሩብ እግረይ ተሃሪመ ንእሽቶ ነገር ምጣር። ንሱ ግን ኣብ ክልተ ቆሪጹ ከሎ እቲ ተኣምራት ኣብ ፊልም እውን ዘይተራእየ ወይ ርኢኻዮ ኣብ ፊልም እውን ከምኡታት ንዑ ዝቐርብ ሪኦ ይፈልጥ እየ ኣነ ብወገነይ። ሰሚዐ እውን ኣይፈልጥን እየ ብሓጺሩ። እቲ ትዛረበሉ እውን የስደምመካ እዩ። ግን እቲ ማይንድሰት ናይ ተጋዳላይ እንታይ መንበረ፣ ከም ናይ ህዝብና እውን ተስፋ ከመይ ከም ዝነበረ ንምሕባር ዝኣክል ስለ ዝኾነ፣ ተቆሪጹ ከሎ ካብ መዓንጡ ንታሕቲ ተቆሪጹ፣ ካብ መዓንጡ ንላዕሊ ከዓ ተቆሪጹ በበይኑ ተቐሚጡ ከሎ ኣካላቱ፣ ክንዕወት ኢና፣ ሎሚ ባረንቱ ጽባሕ ኣስመራ ኢሉ። እዚ ጅግና ብጻይና። ሕጂ ናይዚ መሞሪ ፍጹም ክርሳዓኒ ኣይክእልን። ካብቲ ናቱ ጅግንነት ንላዕሊ ከዓኒ፣ እዚ ኩሉ ጅግንነት ናቱ ሕጂ ነቲ ኩሉ ኣብ ግንባር ባረንቱ ዝነበረ ሰራዊት ሓርነት ኤርትራ ሪፍለክት ዝገብር ጅግንነት ምዃኑ እየ ዝገልጾ ዘለኹ ማለት እዩ። Yes, very good. ኣቦኡ ከዓኒ ዝገርመኒ ነገር እንድሕር ሃልዩ፣ ካብቶም ፍሉጣት ደቂ ኩናማ ዓበይቲ ዓዲ ኣቦይ ሽፋቲንጋ፣ ኣቦይ ዓሊ፣ ኣቦይ ሽርፋ ዝበሃሉ ነይሮም ዝዝከረኒ። እዚ እውን መጺኦም ወዶም ተሰዊኡ ብክብሪ ምስ ረኣይዎ እንታይ ኢሎም? በሉ ድሓን ወደይ ተሰዊኡ ንዓይ ኢሉ ይወጽእ ነይሩ ንዓዱ። ሕጂ ግን ነዲኡ ኣይነግራን እየ ክሳዕ ባረንቱ ነጻ ትወጽእ። ነቲ ነጻ ምውጻእ ናይ ባረንቱ ሲ እቲ ወላዲ እውን ከም ትሑዝ ገርዎ። ወዱ ከዓኒ ኣብ ግቡእ መስመሩ ከም ዝወደቐ ኣሚኑ ኣዲኡ እውን ክሳዕ ነጻ ትወጽእ ባረንቱ ኣይነግራን እየ ኢሎምና እሞ፣ እዚ እውን I think ኣዝዩ ኣገዳሲ ጉዳይ ኮይኑ ስምዓኒ። ብጣዕሚ። እዚ ክጠቕሶ መሪጸ ማለት እዩ። ዓቢ ኣስተምህሮ እዩ ነቶም ሸፋቱ ዝብሉና ዘለዉ። እቲ ጅግንነት ናይ ኤርትራዊ ክሳብ ክንዲ ምንታይ ከም ዝኾነ፣ ኤርትራ ተዋሂባ ዘይኮነሲ ደም ፈሲስዋ፣ ኣካሉ ሰንኪሉ፣ ኣዒንቱ ዓዊሩ፣ ህዝቢ ኤርትራ ብሓፈሻ ኩሉ ተቓሊሱ ዘምጽእ ሃገር ምዃና ንምፍላጥ እዩ። I thank you። ሕጂ ኣቑርደት ነጻ ኣብ ዝወጻትሉ ግዜ፣ ብሸነኽ እንዳሰበ ንኣቑርደት ክምንጥሉ ተፈቲኑ ነይሩ። እዋ። እዚ ፈተነ ብኸመይ ተወዲኡ? ኦኬ፣ ሕጂ፣ ኣቑርደት ዝኾነ ኮይኑ፣ ምስቲ ኩሉ ውዲታቱ እንዳሳበ፣ ተሳቲፎም እንዲዮም ኣብቲ ኣድማዕነት ከም ዘየገድስ ኣብቲ ኲናት ምሳና ተሳቲፎም ኣቑርደት ነይሮም ማለት እዩ። ሕጂ ካብ ግንባር ባረንቱ ኣልግሱ ምስ ተባህሉ፣ በቲ ናይ ሓባር ናይ ስምምዕ ናይ ላዕለዋይ ፖለቲካውን ወታደራዊ መሪሕነት ናይ ህዝባዊ ግንባርን ናይ ጀብሃን ወፂኡ፣ ሳበ ከዓ ክልቲአን ድሕሪ ሰሚረን ኣነ ውድበይ ክሕድግ ኢሉ ኣዊጁ ማለት እዩ። በዚ መሰረት እቶም ኣብ ግንባር ባረንቱ ዝነበሩ ናይ እንዳ ሳበ ካብዚ ግንባር ወይ ምሳና እተዉ ወይ ኣብ ህዝባዊ ግንባር ኪዱ ወይ ኣባናኹም ምሳና ኩኑ ደኣ እምበር መራሒኹም ከምዚ ኢሉ ፈሪሙ እዩ ምስ ተባህለ፣ ንሶም ከዓ ካብቲ ግንባር ባረንቱ፣ ከይዶም። ኣበይ ከይዶም? ሕጂ ኦፍ ኮርስ ኣብታ ኣቑርደት፣ ንሕና እውን ነፃ ኣውፂእናያ ኢና ድብልዋ ኣብኡ ተኣኻኺቡ እቲ ሓይሎም ማለት እዩ። ሕጂ እቲ ሓይሊ ናህና ኣብ ግንባር ዓሰብኒ ሰርዓ ዳዕሮን በቲ እውን ግንባር ኦም ሓጀርኒ ባረንቱ ምስ ረኣዩ ዳርጋ ከምዚ እምበኣረይ፣ ነዚኣቶምሲ እዛ ከተማ ናህና፣ ናይ ሕልፍና ከዓ ናይ ዝያዳ ሓለፋና ትብፅሓና ኣቑርደት ክንቆፃፀራ ኢና ድብል መደብ ገሮም። ዝኾነ ኮይኑ ከም ዓይነት ምልክታትን ሃራስመንትን ምስ ረኣዩ፣ ኣነ ኣብቲ ባረንቱ፣ ቁሩብ ተወጊአ ነይረ ማለት እንድዩ። ሕክምና ወዲአ እንደገና ንባረንቱ ምለስ ነይረ ኣብ ፎርቶ። ካብ ሙሉእ ኤርትራ ከዓ ድመፁ ናይ ሕክምና ኮርስ ክወስዱ ኢሎም ድመፁ ነይሮም፣ ተጋደልቲ ማለት እዩ። ሕጂ ነቲ ግንባር ናይ ባረንቱ ሓይሊ ምጉዳል ዘይኮነሲ ነቶም ውግኣትኒ ሕክምናኦም ዝወዳእናን ዘይወዳእናን ነቶም ኮርስ ከዓ ዝነበሩ ዝበዝሐ ቁፅሪ ኣብ ኮርስ ዝነበሩ ናይ ሕክምና ኮርስ ኣኻኺቦም፣ ሰለስተ ጋንታታት ኣቒሞም ኣብ ፎርቶ ማለት እዩ ተኣኻኺብና ንኣቑርደት ከድና ማለት እዩ። ሕጂ ኣብ ከምዚ ኩነታት፣ እንታይ እዩ እቲ ዝሓለንዎ? እቲ ሃራስመንት እዩ ተጀሚሩ ነይሩ እምበሪ፣ እቲ ስጉምቲ ኣይተወስደን ማለት እዩ። ነቲ ትካላት ግን ሓደ ሓደ ስጉምታት ክወስዱ ፈቲኖም ነይሮም ማለት እዩ። ኣብ ኩነታት ዛጋ እታ ሓንቲ ኣብ ከተማ ዝነበረት ናይ መን እያ ነይራ? ጥራሕ ናይ ምምታዕ ነቲ ከተማ ትሕሉ ናይ ጸረ ነፈርቲ ህዝቢ ጸላእቲ ከይመጽኦ ናይ ጸጥታ ትካላትን ነቲ ናይ ክፍልታት ተደይ ኮይኑ እቲ ናይ ሓይልታት ኣይነበረን። ስለዚ ሰለስተ ጋንታታት ከይድና ማለት እዩ። ኦኬ፣ ስለዚ ዘጋጠመ ጉድኣት ገለ ኣይነበረን። ኣይነበረን። ኦራይት። ኣብዚ ግዜ እዚ ግን፣ ሓደ ሰብ ጻዕዳ ልበይ ዝብል ተጋዳላይ ነይርኩም፣ ብኡ ጥራይ ዝፍለጥ ብሳጉኡ። ሓቀይ ዶ ኣለኹ? እዋ፣ ሓቅኻ ኣለኻ፣ ጌጋኻ ኣለዎ ቁሩብ ድሓነይ። እቲ ጻዕዳ ልበይ ዝበሃል ናይ ህዝባዊ ሓይልታት እዩ፣ ናይቶም እንዳሳበ እዩ። ኦኬ። እታ ሳጓ ከዓ ኣብ ምንታይ ለጊባቶ መስለካ? መታን ድሓን ክተኸብለልና ሲ፣ ንሳቶም ሓደ ናይ ካብኣቶም ናባና ኢዱ ሂቡ ወዲ ቆርደት እዩ፣ ትግረ። እንደገና ኣብ ቆርደት ተወጊኡ፣ ባርን ተወጊኡ ኣብ ዓዱ ስለ ዝነበረ ዕረፍቲ፣ ስለምንታይ ናብዞም ኮሚኒስት ከይድካ ኢሎም ካብ ድኳን ዓሲኖም ወሲዶም ሞቶም እንዳሳበ ማለት እዩ፣ ነቲ ናህና ተጋዳላይ ምስኦም ዝነበረ ቀደም። በዚ መሰረት ሕጂ መታን ክሊር ክኾነልና እቲ ጉዳይ፣ እተን ኣብኡ ዝነበርና መራሕቲ ጋንታታት፣ ኣነ፣ ስዉእ ያዕቆብ ገረዝግሄር፣ ሓሞ ኑርን፣ ናይ ጸጥታ ናህና ከዓኒ፣ ሓሞ ኑር ካሕሳይ ኣንዋር ካሕሳይ ዝበሃል ነይሩ ማለት እዩ። ንወታደራዊ ቤት ጽሕፈት ከይድናዮ ንእድሪስ ዓሊ ማለት እዩ። ከምዚ ዝመሰለ ብጻይና ተዓፊኑ ስለ ዘሎ ካብ ድኳን ብዝቐልጠፈ ግዜ ይመለስ ብሓጺሩ ብሰላም ምስ በልናዮ እድሪስ ዓሊ፣ ሸለልትነት ኣርእዩ። ካልኣይ ግዜ እውን ከይድናዮ ኩላና ተኣኪብና ማለት እዩ። ሕጂ እንታይ ኢሉ፣ ያኢ ናይ ሰራዊት ሓርነት ኤርትራ ወኪል ክመስል ኢሉ፣ ሰራዊት ሓርነት ኤርትራ ኣብዚ ግዜ እዚ፣ ኣብ ሰራ ዳዕሮን ኣብ ግንባር መረብኒ ኣብዚ ኦም ሓጀርኒ ባረንቱ ስለ ዘሎ፣ ነዚኣቶም ሕጂ ክንሪኦም የብልና፣ ንሳቶም ዝገበሩ እንተገበሩ ሕጂ ንሕና ስራሕና ክንሰርሕ ኣለና ኢልና። ኣብ ከምዚ ኩነታት ሕጂ ንሕና ኦልቲመቲም ሂብና ንእድሪስ ዓሊ ማለት እዩ። ብጻይና እንተ ደኣ ደይተመሊሱ፣ ዋላ ንኣደም ሳልሕ እውን ክንማርክ ክንዕፍኖ ኢና እንተኽኢልና ኢና ብሓጺሩ። ኣደም ሳልሕ ማለት ሕጂ እቲ ዝለዓለ ወታደራዊ ሓላፊ ናይ እንዳሳበ ማለት እዩ። ብኡ ደኣ ክል ሕጂ ሲሪየስ ኣይወሰዶን። ንሕና ግን መጽናዕቲ ካይድና፣ ክንዕፍን እምበኣር ስጉምቲ ክንወስድ ኢልና፣ ቅድሚ ስጉምቲ ምውሳድና ግን ነቲ ኩነታት ናብ ስዉእ መልኣከ ተኽለ ልኢኽና ማለት እዩ። እቲ ኩነታት፣ ንሰራዊት ሓርነት ኤርትራ ህልውንኡን፣ እንታይ ስሙን ትርጉም ደይህብ ኣተሃላልዋ ስለ ዘለና፣ ወይ ንግንባር ባረንቱ ክንከይድ ኣለና፣ ኣብቲ ብጻትና ዝስውእሉ ዘለዉ ቦታ፣ ወይ ከኣ ኣብዚ እንዳሳበ ከምዚ ክገብሩ ከለዉ እንተ ደኣ ትም ኢልና ንሪኦም ኮይንና፣ ናብዚ ምህላው ናህና ትርጉም የብሉን ዝብል ርእይቶ እዩ። ሕጂ ሃይለ ወልደስላሴ መጺእና ካብ ክፍሊ መርመራ ማለት ካብ ጸጥታ ብመልኣከ ተራእየኹ። ኣነን ኣንዋር ካሕሳይ ሆፕፉሊ ይህሉ ኸውን፣ ስዉእ ያዕቆብን ረኺብናዮ ማለት እዩ። ምስ ረኸብናዮ ነጊርናዮ ኩነታት፣ ድሓረይ በጋ ንስኻትኩም እቶም ኣብኡ ዘለዉ ንሓና ናይ ክፍልታት እውን ኣብ ግንባር ኣየድምዑ፣ ኣብቲ ድሕሪት ኮይኖም እውን ኣየድምዑ ስለ ዝኾኑ ዝመስለኩም ስጉምቲ ውሰዱ ኢልና ማለት እዩ መልኣከ። ኦኬ። ከምዚ ምስ ኮነ ሕጂ፣ ስጉምቲ ክንወስድ ወሲድና። ሓደ ክንብል ክልተ እውን ክንብል ኢና ነርና። በጋ እንታይ ንግበር ኢልና ናይ ሙሉእ ጸጥታ ናይ እንዳሳብ ሓላፊ ነይሩ። ንዕኡ ንኽንዕፍኖ ኣሬንጅመንት ገርና ማለት እዩ። መን እዩ እዚ? ነቲ ጻዕዳ ልበይ ትብል ዘለኻ ሕጂ፣ ጻዕዳ ልበይ። ንዑ ንምግላጽ እዩ። እወ፣ ንዑ ንምግላጽ ሕጂ። እቲ ጻዕዳ ልበይ ሲ ንሕና ኢና ኣውፂናሉ። ስለምንታይ? ክማርኾ ከለኹ ሲ ጻዕዳ ልበይ፣ ምኽንያቱ ቦምባ ክፈትሓለይ ፈቲኑ ሲ፣ ድሓር በቲ ድፍሽክ ናይ ካላሽን ገረ ኣብዚ ወተጎ ሃሪመ ብድሕሪት ወዲቑ። ሕጂ ጻዕዳ ልበይ፣ ጻዕዳ ልበይ ምስ በለ ሕጂ፣ እታ ሳጓ ለጊባቶ ጻዕዳ ልበይ ኮይና ማለት እዩ። ኦኬ። እወ። ሕጂ፣ ኤኒወይ፣ እንታይ እዮም ዝብሉ ነይሮም ንሳቶም? ደሞዝ ንኸፍለኩም ኢና፣ ሰልዲ ንህበኩም ኢና ኢሎም ስለ ዘብሉኻ ገንዘብ ከፍልዎም ነይሮም ነቶም ኣብኡ ዝነበሩ ምስኦም ተጋደልቲ ዝበሃሉ። ኣንዋር ካሕሳይ፣ ናብኦም ኢዱ ከም ዝህብ፣ እሞኒ ንዓና ከዓ ነዞም ኣብኡ ዝነበርና ርኢ ርኢ ንብል ቁሩብ፣ ፈንጠር ፈንጠር ንብል ዝነበርና ንዓና እውን ከምፀና ከም ዝኽእል ምስኦም ዲስካስ ክገብር፣ ሰዲድናዮ ማለት እዩ። ሕጂ ምስቶም ታሕተዎት ተራኺቡ ምስቲ ዝለዓለ ሓላፊ ናይ ጸጥታ ናታቶም እንዳተራኸበ ከሎ ሽዑኡ ኣብቲ ሳቦያ ዝበሃል ሆቴል፣ ባርካ ሆቴል ኢሎሞ ነይሮም ዳሕራይ ማለት እዩ። ኣብኡ፣ ቢሮኦምኒ ገለ መሊኦም ኣዚዞም እንዳበሉ ከለዉ ኣነ ከዓኒ፣ እቲ መጽናዕቲ ወሲዱ ብሓጺሩ መን ንኺድ ዝብል ተባሂሉ እቶም ብጾተይ ነታ ጉዳይ ንስኻ ፈጽማ ኢሎምኒ ማለት እዩ። ሕጂ ኣነ፣ ኣርባዕተ ተጋደልቲ ሒዘ ከይደ። ሕጂ እቲ ኣርባዕተ ተጋደልቲ ሒዘ ምስ ከድኩ፣ እቲ ብቐጥታ ንዖም ሓዚ ኮነስ ኣንዋር ካሕሳይ ትበሃል ንስኻ ዲኻ ኢለ መጀመርያ ንኣንዋር ካሕሳይ ሃሪመዮ ማለት እዩ። ከምዚ ናይ ክሳይ ከምዚ ኢለ ነቲ ብጻይና ማለት እዩ። ንሳ እውን ምስኡ ዘለኻ ቀጣት ኢኻ ካብኡ ሓይትና ክሳዕ መንነትካ ንፈልጥ ንዓና ይተስእ ምስኡ ንፈልኩ። ሕጂ ንሱ ተፈሊጣቶ ነፍሱ ፈሊጥዋ ተረዲኻኒ። ሕጂ ፈለኽለኽ ኢሉ፣ ምን ተበለ መጨረሻ ሽዑ ሓሰስ ምስ ተበለ ቦምባ ስዉእ ዳዊት ንበ ነይሩ ወዲ ማይ ነፍሒ ኣንታ ክዘብጠ ኢለ በል ዝበጠ ኢለዮ። እንድሕር ፈንከት እንድሕር ኢሉ በለ ዝበጠ ኢለዮ። ድሓራይ እታ ቦምባ ከልዕላ ምስ ረኣኽዎ ተቐዳዲመ ባዕለይ ሃሪመዮ ኣብቲ ኣብዚ ጥቓ እዝኑ ሃሪመዮ በቲ ድፍሽገር ማለት በቲ ሰደፍ ጠበንጃ ገር ሃሪመዮ። ሽዑኡ፣ ዋል ክሉ ክእል እንዲ ብሓፂሩ እቲ ሓቂ ንሳ እያ። ሰምዓና ዝሓልዩ ኮይኑ ፅቡቅ እቲ ሓቂ ንሳ ስለ ዝኾነት፣ ከማይ ክህሉ ከዓ ድምነየሉ። ስለዚ ሕጂ፣ ንሰዓዳ ልበይ፣ ክትዕፍኑ ዝገደደኩም ባርጌንን መንገዲ ኢኹም ትኸፍቱ ነይርኩም ማለት እዩ። እወ፣ ንሶም ነቲ ናህና ስንኩል ተራ ተጋዳላይ ካብ ድኳን ዝዓፈንዎ ሲ ንክመለሰና እዩ። ንሕና ኣብ ክንዲ ተራ ተጋዳላይ ከም ናቶም ንዕፍን ሓላፊ ክንዕፍን ኢና ወሲና ማለት እዩ። ንሕና ምርጫ፣ ንሕና ውሳኔ። ኦኬ፣ መጨረሻ ከመይ ኮነ? ኣብዚ ምስ ኮነ ሕጂ እቲ ነዊሕቲ ጉዳይ ከይዱ፣ ንሕና ንመን ኣረኪብናዮ ነቲ ክታይ መሰረት ዘይብልና፣ እቲ ከተማ፣ ሰውራዊ ሽማግለ እያ ተመሓደሮ ነይራ። ሰውራዊ ሽማግለ እንታይ እያ ሕጂ? ሲቪሊያን ኣድሚኒስትሬሽን ማለት እዩ። እቲ ከተማ ነፃ ዝወፀ ከተማታት በቲ ናይ ጀብሃ ሕጊ ኣብ ትሕቲ ወተሃደራዊ ወይ ተጋደልቲ ዘይኮነሲ ኣብ ትሕቲ ናይ ሲቪሊያን፣ ህዝባዊ ማሕበራት እዮም ዘመሓድሮ ብሓፂሩ። ስለዚ፣ ኣቦ ወንበር ናይቲ ከተማ ናይታ ሰውራዊ ሽማግለ ዝበሃል እድሪስ ዕስክር ዝበሃል ነይሩ። ቅድሚ ገለ ዓመታት ከም ዝመተ ኣብ ገለ ርእየ ኣለኹ መቸም። ምክትሉ መንግስቲ ኣብ፣ ምስግና ዝበሃል ካናዳ ነይሩ ሰሚዐ ዝኾነ ኮይኑ ካብቶም ላዕለዎት ካድራት ናይ ጀብሃ እዩ ወዲ ኸረን። እንደገና ናይ ጸጥታ ሓላፊ ከዓኒ ውሽጦም ከዓኒ መንግስቲ ኣብ ገብረ ኣምላኽ ዝበሃል ስዊድን ኣሎ ሰሚዐ ማለት እዩ። ሕጂ ነቲ ናይ ጸጥታ ረኪብና ነቲ መንግስቲ ኣብ ገብረ ኣምላኽ ኣብ ስዊድን ኣሎ ወሪኡ ዝሰማዕኹ ረዳሃኒ። ለባም ወዲ እዩ በዚ ናይ ዶብ ጸጥታ ነይሩ ቅድም ንዑ ኣረኪብናዮ ማለት እዩ። ንሱ ናይቲ ኣይድያ ነይሩ ወይ ብሓፂሩ ካብ መልኣከ ከም ዝርዳእኒ። ተሓጉሽ እዩ ተቐቢልና ዘይቀል ዓለም ትረኣ ኮይኑ መጨረሽታ ግን፣ እንታይ ኮይኑ እቲ ወዲ ሲ ክፍታሕ ኣለዎ ድብል፣ ድማንድ ኣቕሪቦምና መሓልፈቶም ንሕና ሰውራዊ ሽማግለ ዝበሃሉ። ነቲ ናታቶም ከየግበሩስ ነቲ ንስኹም ሒዝኩሞ ዘለኹም ክፍታሕ ኣለዎ ዝብል እወ። ዲማንድ ኣቕሪቦም። ኦኬ። እወ፣ ሕጂ እታ ሰውራዊ ሽማግለ ቁፅራ ኣተጋጊ ከይከውን ሽዱሽተ ድያ እቶም ኣርባዕተ ዝኾኑ ንሕና እዮም፣ እቶም ክልተ ከዓ እናሳበ እዮም ነይሮም ማለት እዩ፣ ነቲ ከተማታቶም እናውፅኡ ስለ ዘለዉ። እሺ። ኦኬ። እዚ ምስ ኮነ ሕጂ ኣኼባ ኣካይዶምና ነቶም መራሕቲ ጋንታታት ዝነበርና ማለት እዩ። ስሌማን ናይታ ናይ ምምጣዕ ስለ ዝነበረ ኣይመፀን። እቲ ሓለዋ ኩሉ ግዜ ብሓለዋ ክህልዎ ማለት እዩ፣ ናይ ፀረ ነፈርቲ፣ ናይ ነፈርቲ ጉዳይ ስለ ዘሎ። ኣነን ስውእ ያዕቆብን ሓሞን ንርክ ኣሎ ድዩ የለን ኣይፈለጥኩን። ኣንዋር ካሕሳይኒ ከይድና ማለት እዩ። ሕጂ እድሪስ ዓሊ እቲ ወኪል ወታደራዊ ፅሕፈት ናህና ክንደይ ግዜ ተመላሊስና ሓተትና እዮ። ኣብኡ ነይሩ ምስኣቶም። ምክንያቱ ንሶም እዮም ንዕኡ እንታይ ሽሙ ልዕሊኡ ስልጣን ዘለዎም ማለት እዩ፣ በቲ ምምሕዳር ናይቲ ከተማ። ስውእ ኣሕመድ ዒሳ ከዓኒ ካድር ናታ በጠለና እዩ ነይሩ ማለት እዩ። ምክንያቱ ኣብ ትሕቲ 149 ኢና ንጥረፍ ነርና ኣብቲ ግዜ እቲ እውን። በጋ ከምዚ ምስ ኮነ እንታይ ይመጽእ፣ እቲ ወዲሲ፣ ክንፍታሕ ኣለዎ ድብል መርገጽ ንምብራህ መጀመርያ ከምዚ ኢንትሮጌሽን ማለት እዩ፣ ምርመራ ከቕርቡልና ፈቲኖም ማለት እዩ። ኣቦ ወንበር፣ ሕሽክብ ድምእክሎ፣ ወዲ ዒሳ ድትርጉመሉ ስዉእ መሓመድ ዒሳ ድትርጉሞ ተርጅማን ኮይኑ፣ እቲ ሕሽክብ ድበሃል ሰብኣይ፣ ምሰናይ ትዕቢቱ ንስኻ ዲኻ መራሕ ጋንታ ናይ ሽሽታ ደላ ኢልዎ ንስዉእ ያዕቆብ። እወ፣ ስለምንታይ ከምዚ ከምዚ ፈጺምኩም ኢሉ እቲ ምኽንያት ኩሉ ነጊርዎ። ዝኸድናዮ መገዲ ንሰላማዊ መገዲ፣ እቲ ብጻይና ከዓ ተዓፊኑ፣ እቲ ሰዓት ከዓ ኢግኖር ስለ ዝገበረና፣ ንሕና ድሕነት ናይቲ ተራ ተጋዳላይ ንሕና ካብ ድኳን ዝዓፈንዎ ውጉእ ክነረጋግጽ ኢልና ናቶም ሓላፊ ዓሲልና ኢልዎ ብሓጺሩ። ኣንዋር ካሕሳይ ከምኡ መሊስሉ፣ እዚ ሓሞኑር ከምኡ መሊስሉ። ድሓር ታራይ ድሕሪ ሰሪዑ ፈሊጡ ማለት እዩ። ታራይ ምስ በጽሐ ሕጂ፣ ብዓረብ ገሩ እንተ ቃይድ الفصيلة الأولى هي في ሽሽታ ኢልኒ ማለት እዩ። እንታይ ማለት እዩ? እስኻ ዲኻ ናይታ ቀዳመይቲ ጋንታ መራሒ ኣብ ሽሽታ ደላ ኢልኒ ማለት እዩ። ሕጂ ኣነ ኣፅቂጠ ካብ ኩሎም ከዓ ኣነ ዓረብ ዝፀልእ ኣነ እየ ነይረ። ዝኾነ ኮይኑ ግን እቲ ክስታይ ቅጭ ስለ ዘምፃለይ፣ ኣፅቂጠ እንታይ ትብል ዘሎ ኢለ ንኣሕመድ ዒሳ፣ ኣሕመድ ዒሳ ከዓ ፈልጠኒ ጽቡቅ ገይሩ። እሳ ዲኻ ከምዚ ናይ ቀዳመይቲ ጋንታ መርሒ ኣብ ሽሽታ ደላ እብለካ ኣሎ ኢሉኒ። ወል ሕጂ ሰብኣይ እዚ ኣነ ስለ ዘይፈልጦ ኢለ፣ እዚ ሰብኣይ እዚ ኣነ መን ምዃኑ ስለ ዘይፈልጦ፣ መታን ሕቶ ናቱ ክምልሰሉ መን ምዃኑ እሞ ነብሱ የላልየኒ፣ ብድሕሪኡ ኣነ ከዓ ክምልሰሉ ኢለ ማለት እዩ። ሕጂ፣ እዚ ምስ ኮነ ነቲ ልቡ ብኢዱ ገይሩ እንዳሃረመ፣ ኣና ረኢስ ለጅነት ሰውርያ ዕንደ ኣዕላ ስልጣ ፊ መዲነት ኣቆርደት ኣልመሓረራ ኢሉኒ ማለት እዩ። እንታይ እዩ? ኣነ ኣቦ ወንበር ሰውራዊ ሽማግለ ዝለዓለ ስልጣን ኣብ ሓራ ከተማ ኣቆርደት ዘለዋ እየ ኢልኒ። ሕጂ ነቲ ምባሉ ዘይኮነ፣ ነቲ ኣፍ ልቡ ከዓኒ ሂም፣ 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 ሂም ኣብሎ ነይሩ፣ ሃርሞ ነይሩ፣ ኣነ፣ ኣነ፣ ኣነ እንዳበለ። ተረዲኻኒ? ድሓር ከምኡ ምስ በለ ወዲ ዒሳ ምስ ተርጎመለይ፣ ኦኬ፣ ሕጂ እቲ ሸውዓተ ድዩ ሸሞንተ ግዜ ኢድካ ኣፍ ልብኻ ዝሃረምካዮ እንታይ ማለት እዩ? ሽዑ ኣነ ሽዑ ቅጭ ኣምፂለይ እቲ ጉዳይ። ሕጂ ምስ ኣምፃኦ ከዓ ቁሩብ ነቓፅ ክትፈልጥ መታን ተረዲኻኒ? ሕጂ ብዓረብ ዲኻ ትምልስ ትዛረቦ ዘለኻ ዋላ? ክሳብ ሕጂ ብትግርኛ ተዛሪበዮ። ተረዲኻኒ? እወ። ፈሊጠ። ዳሕራይ ግን እቲ ሸውዓተ ሸሞንተ ግዜ ኣፍ ልብኻ ዝሃረምካ፣ እቲ ንስኻስ መን ኢኻ? ኣነ እኮ እየ ሓራ ከተማ ኣቁርደት ነፃ ኣውፅኤያ። ኣነ እኮ እየ ኣብ ኣቁርደት ተሰውኡ ዝፈልጥ። ቅድሚኡ ከዓ ብዘይ ቃል ዓለም ቅድሚ ሰለስተ ኣርባዕተ መዓልቲ ናይ ሽዑ ከዓኒ ስውኣትና ኣኽላባትን ኣዛብእን ክበልዕዎም ፈቐዱ ርእሳ ናይ ሰብ ንርኢ ስለ ዝነበርና ከም ብሓድሽ ኣዕፅምቲ እንዳኣረና ከም ብሓድሽ ቀብሪ ገርናሎም ነይርና፣ ቀብሪ ገርና ነይርና ኢና ሳልስቲ። ስለዚ ረስኒ ኣሎ፣ ናይ ውሽጣዊ ረስኒ ኣሎ ስምዒት ናይ ብሓቂ። ስለዚ ንስኻስ መን ኢኻ ኢለዮ ብሓፂሩ። መን ኢኻ ንስኻሲ? ኣነ፣ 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 ኣነ ትብለኒስ መን ኢኻ ንስኻ ኢለዮ። ኣብ ልዕለይሲ መን ኢኻ ኢለዮ። ምሳይሲ መን ኢኻ ንስኻ ምስ በልክዎ ሕጂ ማ ጉልና ሌኩም ሃዛ ፋሉል ኢልዎም ሕጂ እቲ እድሪስ ዓሊ ዝበሃል። እዚ ኢልናኩም እንዲና እሞ ፋሉል እዚ ኢልዎም። በቃ። ብኡ ደኣክል፣ ሽዑ ኣነ ከዓ ንበጋ ኢለዮ ብዓረብ ገረ ሽዑ ቀፂለ ኣነ እምበኣረይ ክፈልጥ መታን ንስኻ ህዝቢ ቁርደት ቅድሚ ናጽነትን ድሕሪ ናጽነትን ማሕበራዊ፣ ቁጠባዊ፣ ትምህርታዊ ህይወቱ ከመይ ኣሎ? እዚ ናትካ ስራሕ ኢለ፣ ትምህርታዊ ኢለ ሓፂሩ። ወታደራዊ ስራሕ ዘእትኻ ይብልካን እዩ። ጨው በርበረ ኣሎ ዶ እኹል? ሽኮር ኣቦም፣ ዓደስ ኣቦም፣ እንዳበልኩ ፈሊጠ ብትግረን ብዓረብ እንዳገበርኩ መታን ክሓደ ኢለዮ። ረዲኻኒ? እዚ ናትካ ስራሕ ኢለዮ። እማ ብማ የኹስ ሓጃ ኣምንያ ወዓስከርያ ልጀሽ ተሕሪር ኤሪትርያ እንተዘይኮነ ግን ብወተሃደራውን ጸጥታውን ናይ ሰራዊት ሓርነት ኤርትራ ዝምልከት እድሪስ ዓሊ ሓለቓ ይፈልጦ እቲ ምኽንያት ብኡ ምኽንያት እዩ ሓተኒ ዘይመረጸ። ንስኻ ከዓኒ ኣብ ደይ ስራሕካ እንድሕር ኣቲኻ ንስኻ እውን ኣይክትከብርን ኢኻ፣ ክብረት ኣይክትረክብን ኢኻ ምስ በልክዎ እቲ ኣኼባ በዚ ተፈርቲኻ ተባላሽያ ማለት እዩ። ብሕጽር ዝበለ ግን ነቲ ምሩኽና ተመሊሱ፣ እቲ ናታቶም ከዓኒ ተዋሂብዎም ማለት እዩ። ሓጺሩ እቲ ጉዳይ ክሓጽረልና መጠን። መዓት ኣነ ኣሎ ኩሉ ግዜ። ኣብዚ ግዜ እዚ፣ ፍልጠትካ ብዛዕባ ሓርበኛ ወልደንኪኤል ማንጁስ እንታይ እዩ? ኦ፣ ወልደንኪኤል ማንጆስ፣ ወልደንኪኤል ማንጆስ ምስታ ናይ ስሌማን ዝመርሓ ዝነበረት ጋንታ ናይ ሚምጣዕ ነይራ፣ ጸረ ንፈርቲ ማለት እዩ፣ ከተማ ትሕሉ። ሕጂ፣ ስዉእ ወልደንኪኤል ማንጆስ ኣብ ውግእ ሕድሕድ ተሰዊኡ ሰሚዐ ዝኾነ ኮይኑ፣ ትባድ ኣብ ሕለት ሱዳን ዝበሃል ከባቢ ሚግ 21 እያ ነፋሪት መጺኣ ሓንቲ ቦምባ ደርብያ ገዛውቲ ኣብ ሌላ ሰለስተ ኣጉዶ። ንሱ ከዓኒ በታ ቀዳመይቲ ጥይት ነታ ሚግ 21 ሃሪምዋ። ምስ ሃረማ እታ ነፋሪት፣ ንበዓል እንኮሊስ ገጻ ከይዳ ማለት እዩ፣ ናብ መዓስከር እናሳበ ዝነበርዎ ካብቲ ከተማ ወጻኢ ባልባል እንዳበለት ናብኡ ከይዳ ገጻ ከይዳ ወዲቓ። እቲ ፓይለት ከኣ እንዳረኣናዮ ከኣኒ ብፒራሸት ገሩ ክዘልል ከሎ ከኣኒ፣ ክወርድ ከሎ ከኣኒ ርኢናዮ ማለት እዩ። ሕጂ እድሪስ ዓሊ ከይትንቀሳቐሱ ኣብ ደደለኹም ጠጠው በሉ ኢሉ ትእዛዝ ኣመሓላሊፍልና። እታ ናህና ጋንታ ግን፣ ንእድሪስ ዓሊ ኣይሰማዕናዮን። ኣነ ምስ ገለ ብጾተይ መታን ታህዲድ ክስምዖም ኢለ ናብቲ ውሽጢ መዓስከርና እንዳሳባ ኣትየ ማለት እዩ። ያኺ ትንክፋ ነፋሪትና ኢሎም። ዘይሃረምኩሞ ነፋሪት ክትሕዝዋ ኢልኩም ኣይትፈትኑ ኢለዮም ብሓጺሩ። ዝኾነ ናታ ኣቑሑት ከተልዕሉ ክትርእዩ ዋላ የብልኩምን ኢለዮም። በርሀ በራ ድብሉካ ኣሎ፣ ብጻይና ሕጂ ኣብ ሲያትል ኣሎ። ከኣ መራሕ መስርዕ ስለ ዝነበረ ኣብታ ኣነ ዝነበርኳ ጋንታ ማለት እዩ። ናብቲ ፒራሸ ዝኸደሎ ነዚ ፓይሎት ክሕዞ፣ ወጅሀዮ ማለት እዩ። ኣዎ። መዲበዮ። በዚ መሰረት፣ ኣነ ንዓኣቶም፣ ከምዚ፣ ታህዲድ ገረሎም ማለት እዩ። ከም ዘይንቀሳቐሱ ገረዮም። ገለ ጋዜጠኛታት፣ ገለ መታት መስና ኣተሓሳስባ ነይረኒ ማለት እዩ። እቲ ፓይለት ከኣ ወዲ የመን እዩ ሽሙ፣ ዓሊ እዩ ነይሩ ሽሙ። እቲ ፓይለት ነቲ MiG-21 ሒዙ ድሃረም ዝነበረ፣ ድበና ድመጸ። በርሀን ዑመርኒ ስዉእ ዳዊት ወዲ ማይ ነፍሕን ሒዞሞ ማለት እዩ። ዘለዎም ካብቶም ብጾትና ማለት እዩ ሒዞሞም። ግን ኣብ ትሕቲ ሓላፍነት ናይ በርሀ ኣበራ እዮም ነይሮም፣ እዚ ሲያትል ዘሎ ማለት እዩ ብህይወቱ። እወ። ሶ፣ እንታይ ኮይኑ ሕጂ፣ ኦፍ ኮርስ፣ ፒራሾት፣ ትኽ ኢሉ በሪሩ፣ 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 ኣብ ትሕቲ ዓቕባ ትፈልጦ ዲኻ? ዓቕባ እቲ እሾኽ ዘለዎ ገረብ ማለት እዩ። ተረዲኻኒ? ሕራይ። ኣብቲ ልዕሊ እቲ ዓቕባ ጥብ ኢሉ ወዲቑ ማለት እዩ፣ ምስ ኣብቲ እሾኽ። ሕጂ በቲ እሾኽን ገለ ንሃርሞ፣ በቲ ኸዓ ንሳቶም መጺኦሞ፣ ሕጂ ኣና ሙስሊም፣ ኣና ሙስሊም ኢልዎም፣ መዓል በርሀን መዓል ዑመር ማለት እዩ። ተረዲኻኒ? ድሓር ቅርብ ተበልክዎም፣ እሉ ከሊመት እሊ ኣነ ሙስሊም ትብለኒ ሃላ፣ እዚ እሙ ግላጭ መኮት ኢለ ነቲ መን ኢኻ ትብሎ፣ ዑመር ማለት እዩ። እንታይ ማለት እዩ? እዚ ወዲ ከልቢ ንህዝብና ቀትል ኢሉ መጺኡ ሲ፣ መሊሹ ኸዓ ኣነ እስላማይ የብለኒ፣ ክቐትሎ እየ ኢሉኒ እቲ ዑመር ማለት እዩ። ላ፣ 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 ኣይፋልካን ኢልናዮ። ዝኾነ ኮይኑ እቲ ወዲ ነቲ ፓይለት ሒዝናዮ፣ በርሀ ከዓኒ ኣነ ገና ኣብቲ ኣብኡ ተሪፈ፣ በርሀ በራ ግን፣ ምስ ብጾቱ ንጸጥታ ከረክቦ ኢሉ ነቆርደት ሒዝዎ ኣትዩ ማለት እዩ። ከምቲ ጉዳይ ከዓኒ ንጸጥታ ኣረኪብዎ። ሕማቕ ኣጋጣሚ ኮይኑ ግን እቲ ፓይሎት ካብ በረኻ፣ ካብ መዓስከር እናሳበ ሒዝናዮ ዝኣተና፣ ኣብቲ ውሽጢ ከተማ ከዓኒ እቶም ጉሓፋት ኣብኡ ዝነበሩ ናህና ከኣ፣ I'm sorry to say that፣ ግን ከምኡ እዩ እቲ ሓቂ፣ እንዳሳበ ረኪቦሞ ማለት እዩ ብሓጺሩ። እንዳ ሳቤ ደኣ ዝገበረቶ ክሬዲት ዘይብላ ሲ ኔጎሽዬት ገይራ እቲ ዝርከብ ጥቕሚ ሲ ንዓ ክትረኽቦ ማለት እዩ። ከመይ ደኣ ብሚልዮናት ተደልያ ትወስድ ዘሎ ዋላ ፕሮፓጋንዳ ከ ፓይለት ናይ ወዲ ወጻኢ ዝኣክል ፓይለት ሒዝካ ሲ ዳኒ፣ ዓቢ ጥራሕ ፕሮፓጋንዳ መዓስ ኮይኑ ዓቢ ነገር እምበሪ። ናው ኣና ሙስሊም ክብል ከሎ ሲ እታ ፕሮፓጋንዳ ከመይ ኢላ ካበይ ዝመጸት ኮይኑ ይስምዓካ? ዋል፣ እዚ ሕጂ እቲ ከነሽርፎ እንዲና፣ በበረኣእያና ኢና ከነሽርፎ። ኣነ ሙስሊም ክብል ከሎ ሲ፣ ምናልባት ጀብሃ ኣስላም እዮም ዝብል ወረ ኣለዎ ማለት እዩ። ተረዲኻኒ? እንታይ ደኣ እሞ ክብሎ? ኢትዮጵያ ሲ፣ ጀብሃ ኣስላማዊት እያ እንተበለቶ፣ ሕራይ ግን መጺኡ ንመን ክቐትል እዩ መጺኡ? እንድሕር ንጀብሃ ጥፍእ ኮይኑ መጺኡ ሲ፣ ነቶም ኣሕዋቱ ኣነ ሙስሊም ዝብል ዘሎ፣ ጀብሃ እውን ብዓይኒ ኢትዮጵያ ከም ኣስላመይቲ ገይራ ፕሮፓጋንዳ ዝግበራ ዝነበረት፣ ንዕኦም ክጥፍእ እዩ መጺኡ። እንተዘየሎ፣ ክርስትያን ሲ፣ ኣስላም ሲ ብክርስትያን ይቕተሉ ኣለዉ። እዚኦም ኣሕዋትካ እዮም ዝጠፍኡ ዘለዉ፣ ንዓኺ ኢሎም ዶ ኾን ኣምጺኦሞ ኾን? ወክሳይ ኮሚኒስት ፓርቲ እንዲ እቲ የመን ኣብቲ ግዜ እቲ ሳውዝ የመን ኢና ነይራ። ያ፣ እተን I know። ኮሚኒስት ሃገራት ሲ በዓል፣ ዋላ ቀዛፊ ከይተረፈ ንኢትዮጵያ ሓጊዝዋ እንዲ ክሳብ መክስተን። ዋላ ሊብያ እውን ዶ ከምኡ እዮም ነይሮም፣ ኩሎም ሓደ እዮም ነይሮም። የመን ግን፣ ዋላ ኣብዚ በዓል ግንባር ሰባት ሓደ እውን ሓደ ፓይለት እውን እኮ፣ ሓደ ናይ ታንኪ ክሳይ እውን እኮ ዘቢጦም እዮም ዘብጠትና። ስለዚ የመን ግን ኢንቮልቭድ ገራ ነይራ እያ ማለት እየ ብሓጺሩ። ስለዚ ዓብዩ፣ ያ። እወ፣ I know። ከምኡ ስለ ዝነበረት ሕጂ እንታይ ግን ትረዳኣ ንሕና ናይ ዓረብ ሰዓብቲ፣ ፑፐትስ ናይ ዓረብኒ፣ ኣስላምኒ ዝብል፣ ኣረዳድኣ በቲ ናይ ኢትዮጵያ ፕሮፓጋንዳን በቲ ናቱ ዘለዎ ከማን ብለካሲ ወዲ የመን ስለ ዝኾነ ብዛዕባ ኤርትራ ፈልጥ እዩ። ተረዲኻኒ? ጀብሃ ምናልባሽ፣ ሞር ናይ እስላም ዶሚናንት እያ፣ ሻዕብያ ከኣ ናይ ክርስትያን፣ ዶሚናንት እያ ዝብል፣ ኣረዳድኣ እውን ነይርዎ ክኸውን ይኽእል እዩ እየ ዝብል ኣነ ከለኹ። ስትሬንጅ እቲ ኣና ሙስሊም That's why እኮ ከምዚ። ግን እቲ ዑመር ከኣ፣ እቲ ዑመር እቲ ብጻይና ዝበላ፣ ስዉእ ዑመር ዝበላ እኮ፣ እዚ ወዲ ከልቢ ክቐትለ፣ ህዝበይ ክቐትል ኢሉ መጺኡ፣ እዚ ሕጂ ኣብዚ መጺኡ ከኣ ኣስላማይ ክቐትለኒ፣ ኣስላማይ ክብለኒ ኢሉ ክዛረበኒ ከሎ እኮ፣ ንዓኣ ሪፍለክት ትገብር። ብሸነኽ መሪሕነት ናይ ተጋድሎ ሓርነት ኤርትራ ነዚ ዝወሰድኩሞ ስጉምቲ ንዓኣ ከይሰማዕኩም ኬድኩም ነቶም ናይ እንዳ ስበ ከም ዘይቃሰቁ ምግባርኩም፣ ነቲ ፓይሎት ምሓዝኩም፣ እንታይ ስጉምቲ ወሲዳትልኩም ወይ እንታይ ዓይነት ምፍርራሕ ኣምጺኦምልኩም? Well, ሕጊ ጥሒስኩም እንዲኹም ሽዓ ጠጠው በሉ፣ ካብዚ ከይትንቀሳቐሱ እንዳበልኩም ሕጊ ጥሒስኩም ኢኹም ኬድኩም። ብዛዕባ እዚ ገለ እንታይ ሳዕቤን ነይርዎ? እወ፣ ሕጂ እንታይ መለካ፣ ኣብ ትሕቲ እንታይ ኩነታት እንድዩ? እቲ ኩነታት ሲ መጀመርያ፣ መልኣከ ኣሎ ማለት እዩ፣ ዝለዓለ ስልጣን። ረኺብና ኣለና። እቲ ዝግበር ነበረ ጌጋታት ሓቢርና ኣለና ማለት እዩ። ረዲኻኒ? ካልኣይ ግዜ እውን ክንዲ ሓቂ ካብ ተዘከረ ዓብደላ እድሪስ እውን ኣኼባ ኣካይዱ ነይሩ ምሳና። ምክንያቱ እቲ ጻዕዳ ልበይ ምስ ማረኽናዮ፣ በዓል ኣደም ሳልሕ ሽማግለ ልኢኾም ነይሮም። ኣክቹዋሊ ዓቢ ነገር ኣዘኪርካኒ ሕጂ፣ ረሲዐ ዝነበርኩ። ሽማግለ ልኢኾም እንተ ደኣ ነዚ ገረሞ ዘለዉ ሕጂ ዘይገረሞ ንሕና ሕጂ ስጉምቲ ክንወስድ ኢና ዝብል ታህዲድ ኣካይዶም በዓል ኣደም ሳልሕ። እቶም ሕጂ ኣደም ሳልሕ ኣብ ካልኣይ ሃገራዊ ጉባኤ ዝተፈትሐ ካብቶም ናይ ዑበሊን መራሕቲ ዝነበረ እዩ፣ ኣባል ቅያዳ ኣልዓማ። ናይ ወተሃደራዊ ሓላፊ ከኣ ከምቲ ናይ ዓብደላ እድሪስ ከኣ ንሱ እዩ፣ እንዳሳበ። ኦኬ። ሕጂ ኣጋጣሚ እዚ እንታይ ኢሉ፣ ክሊር ዝኾነ ካት ሂቦም ዓብደላ እድሪስ፣ ኣኼባ ኣካይዱ ምስቶም ሽማግለታት ንዓና እውን ጸዊዕና ነቶም ሰላም መራሕቲ ጋንታታት። ኣብቲ ኣጋጣሚ እውን ኣስመላሽ እውን ከም ዝበልኩ ኣስመላሽ ጎይትኦም እውን ንዓይ ክርኢ ኢሉ መጺኡ ስለ ዝነበረ ኣብቲ ቦታ ምሳና ተሳቲፉ። ሕጂ እንታይ ኢልዎም ኣብኡ እንተ ደኣ ኮይኑ ክንዲ ሓቂ እቲ ውሳኔ ናይ እድሪስ ዓሊ ኢኻ ትብሎ። እንታይ ኢልዎም፣ እድሪስ ዓሊ ድዩ ኣደም ሳልሕ ዲኹም ኢልኩም ኢልዎም። እወ፣ ኣደም ሳልሕ፣ ኣብ ጉራን ኣብ ምትኹታኹኒ፣ ቀዳማይ ይኹን ልሻዕ ግን ኣብ ኲናት ግን ሓንቲ ጥይት ከይተኮሰ እዩ ድማረኽ ኢልዎም። ኣብ ሰብዓታት ከምኡ ገይሩ ተኳቲኹና ግደፍ ኢልና ኣቢና ብዙሓት ንጹሃት ጠፊኦም፣ ንሱ ኸኣ ሓንቲ ጥይት ከይተኮሰ ምስ ሽጉጡ ተማሪኹ ኢልዎም። ሕጂ ግን ኢልዎም ዓብደላ እድሪስ ኣነ ባዕለይ ዝነበርኩዋ እንታይ ኢልዎም፣ ጀሸ ተሕሪር ኢልዎም ካብ ግንባር ሰላ ዳዕሮን ባረንቱን ኦም ሓጀርን ክመጽእ ደይኮነሲ ንዓኻ ኢልዎም ነዚ ናይ ኣደም ሳልሕ ሓይሊ ነዞም መርተዝቓ ዕሱባት ገንዘብ ብገለ እናተታሊሎም ዝጋደሉ ኢልዎ። ንሕና እዚኦም በዓል ወዲ ባሻ ኢልዎም። ተረዲኻና? ክልቴና ከዓ ወዲ ባሻ ኢና ንበሃል። ኣነ ንስውእ ያዕቆብኒ። ተረዲኻኒ? እዚኦም በዓል ወዲ ባሻይ፣ ናይ ሓረብ ናይ ታባታት ዘይኮነሲ ናይ ከተማታት ውግእ እውን ፈልጢኦም ናይ ሸዋርዕ ኢልዎም። ኣይትኽልዎም ዲኹም። ንዕኦም ግን ኣይንበኩም ኢና ኢልዎም። እንታይ ኢና ንገብር ኢልዎም? في حاجة اسمها اتحاد العام للمرأة الإريترية ኢልዎም። وجرحى التحرير إذا اضطرتنا الظروف ኢልዎም። እንተ ደኣ ንኩነታት ገዲድና ምሳኻትኩም ክንዋጋእ፣ ሕጂ ማሕበር ደቂ ኣንስትዮ ከይማረኻኻ ኣዋዕ ሕሳብካ ግበር በልዎ ኢልዎም። ቃል ንቃል ነበርኩላ እንድያ። እዋ። ሕጂ ንበዓል ኣደም ሳልሕ ከይሃርሙና፣ ከይሃጅሙና ኢልና ንስከፎ ነገር የብልናን። ግን ንዕኡ ግን ወይ እቲ ወዲ ይምለስ እሞ እቲ ጉዳይ ሓባይብ ንኸይን ኢልዎ ብሰላም። እንተ ደይኮነ ግን ሕጂ ደቂ ኣንስትዮን ክማርኻኻ፣ ሰብኡት ኣይኮኑን ክማርኹኻ፣ በዓል ወዲ ባሻ ኢልዎ ማለት እዩ። እታ ጉዳይ ከዓ ሰሪሓ ስራሕ ኢሎም መሊሶም ቀልጢፎም። እዋ። ሕጂ ኣብኣ፣ እቲ ዝተባህለ እውን፣ ብዘየገድስ ካልእ ሪዘርቬሽን ስለ ኣለኒ ናይ ዓብደላ እድሪስ ነታ ዝበላ እውን I have to give him a credit ማለት እየ ብሓፂሩ። Yeah. Well፣ ሓው ተስፋልደት ተመክሮኻ ዓብዪ እዩ። ኣብ ብዙሕ ቦታታት ተሰሊፍካ ኢኻ። ብዙሕ ታሪክ ከዓ ንምሃር ኣለና ካባኻ። ኣብ ሓደ እዋን፣ ብሓፂሩ ኣፍልጦኻ ናይ ሓደ ኩናማ ዳሕራይ መራሕ በጠሎኒ ናይ እንዳሰበ ኸዩ ዝነበረ፣ ሳቦ ወዲ ሳንኩት ዝበሃል ብኸመይ ትዝክሮ? ከመይ ኣፍልጦኻ? ኦኬ፣ ሳቦ ሳንኮት፣ እቲ ኣፍልጦይ ኣፍልጥኡ ኣብ ቃልሲ ህዝቢ ኤርትራ፣ ላዕሊ እዩ። ጫፍ ጫፍ ክበካ መታን እቶም ቀዳሞት ኣሕዋትና ኣይንወቅዕና ምስ ተባህለ፣ ዓቢ ተራ ተጻወተ እዩ ማለት እዩ። ዋላ ቀተሉና ኢሎም በዓል ወልዱ ናብ ህዝባዊ ሓይልታት ክኸዱ ከለዉ ንሱ ከዓ ንሓለዋ ድወፀ እዩ። እዚ ሕጂ ሓደ መራሕ ጋንታ እዩ ነይሩ እቲ ግዜ እቲ 74። ብድሕሪኡ ናይታ ዓበይቲ ውፅኢ ኣብቲ ኩናት ተሳተፈት ኣብቲ ግንባር ኣስመራን ክሳብ በዓል ቆሓይኒ መራሕ ሓይሊ 171 ዝበሃል እዩ ነይሩ። ዳስዋይ እውን ቀዳማይ ኣብቲ በጋጣሚ እቶም በጠለንታት ጥራሕ ተዘኪረን እሳ ናቱ ሓይሊ ከይተዘከረ ስለ ዝተረፈት ክዝከር መረፅኩ ማለት እዩ። ብድሕሪ እዚ ሳቦ ሳንኮት ኣጋጣሚ፣ ሰብ ኩሉ ግዜ ጎደሎ እዩ። እንታይ ገይሩ? ኤንወይ ኣብ ሓደ ውግእ ድማረኾ ብረት፣ ሸይጥዎ። ብሓፂሩ ሓንቲ ካላሽ እንዲ ሓንቲ ሲማኖፍ ሸይጡ። እሱ ኸማን ኣብ ከበሳ ከሎ ደይኮነሲ ኣብቲ ዓዲ ከሎ ምስ ናብኡ ዝነበረ ሓይልታት ይመስለኒ ኣብቲ ውግእ ተሳቲፉ ከም ዋግእ ስለ ዝፈቱ። እዋ። ድሓር ሓንቲ ብረት ማሪኹ መሐሸሺ ይገርዋ ማለት እዩ። ተረዲኻኒ? ሽጋራ መግዝኢ ገይርዋ። ሕጂ እዚ ምስ ኮነ ጀብሃ ፈሊጣ ኣሲራቶ። ምስ ተኣስረ፣ ተፈሪዱ ነይሩ ድኾነ ኮይኑ ንገለ ዓመታት ዳኒ። እዋ። ሕጂ እታ ብረት፣ ብረት ሰራዊት ሓርነት ኤርትራ ኣይኮነት። ዝኾነ ኮይኑ እቲ ድሓን እቲ ቁፅሪ ዝተፈርደሉ ዓመታት ተፈሪዱስ ተኣሲሩ 8 ነይሩ። ዓመት እዩ ተፈሪዱ ነይሩ? ርግፀኛ ኣይኮንኩን። 3 ዓመት ድዩ 8 ዓመት ድዩ ተፈሪዱ ዝኾነ ኮይኑ፣ መታን ቁፅሪ ከየጋግየና ግን ተፈሪዱ። ሕጂ ምስ ተፈርደ፣ በቃ ኣምሊጡ፣ ካብ ቤትና ኣምሊጡ። ኦኬ። ምስ ኣምለጠ ናበይ ከይዱ ማለት እዩ? ናብ እናሳቢ ከይዱ። ሕጂ ናብ እናሳቢ ሕዋስ ወዲ ኩናማ ዝበሃል ቅድሚኡ ኣይነበሮምን። እቲ ቃዋሞም ኩሉ ግዜ ባዕሊታት እዩ። ረዳኒ? ሕጂ ኣብኡ ምስ መፀ፣ ዓብዩ ድሓር ከዓኒ መዓት ወታደራዊ ጅግንነትን ተመክሮ ዘለዎ ሰብኣይ እዩ። ኣብዚ ኩነታት ዝኾነ ኮይኑ ቀልጢፉ መራሕ በጠሎን ኮይኑ። መራሕ በጠሎን ምስ ኮነ ኣጋጣሚ ኣብ ኣቆርደት ንራኸብ፣ ክዳውንቲ ናይ ጀነራላት ዝመስል ተኸዲኑ፣ ሲትረክስ ከም ዝመሓ ወዲ ሓሰብ ዝኸደንዎ ዝነበሩ ተኸዲኑ፣ ኣብኡ ተራኺብና፣ ቆፀራ ወሲደ ረኺበዮ፣ ብዘይ ቃል ዓለም ንሱ ከዓኒ ኣይስከፍን እዩ ከይብሉን እዩ። ድሓር ኣብ መጨረሻ ምንታይ በፂሕና ምስ ወስኻ ኢለዮ፣ ናይ ብሓቂ ታሪኽካ ኣብ ኣስመራ፣ ኣብ ዓዲ ሙሳ፣ ኣብ ዓዘጋ ፃዕዳ ክርስትያን ተራእዩስ፣ ሕጂ ከዓኒ ነዞም ክሳብ እታ ኣነ ዝበልክዎ ቃል እንዲ ዋላ ብዘይ ጌጋ ይኹን ብዘየገድስ ትምክሕቲ ክህልዎ እዩ። እዞም ክሳብ መንሱራ ንምኻድ ሕንፃፅ ዘይብሎም፣ መደብ ዘይብሎም፣ ስንት ክትገብርና እዚኣቶም ኮይንካ ሽምካ ተባላሽ እዩ፣ ብክብረትካ ዘይትስዋእ ኢልዮ። ሕጂ ከም ምስ በልኮ፣ ያኔ ወዲ ባሻይ እንታይ ንገብር? ተጋግየ ኢልኒ፣ ተጋግየ ክላስ። ሕጂ ግን እንታይ፣ ኣብ ቤት ማእሰርቲ ክነብር ደሊኻኒ ኢልኒ። ድሓራይ እቲ ፀገም ምስ ዕለልክዎ፣ እሞ እንታይ እታ ዝሸጥካያ ብረትሲ፣ ሓንቲ ሲማኖፍ ድያ፣ ሓንቲ ካላሽን ድያ፣ ከምዛ ኣለካ ገለ፣ ተረዲኻኒ? ስለዚ ኣብ ክንዲ ብሓንቲ ካላሽን ከም ዝትገብር፣ ዋ፣ ነዞም ኣብ ዘለዉ እንዳሳብ 100 ዝኾኑ ደቂ ኩናማ ኣለዉ እዩ ብሓፂሩ፣ 150 ኣለዉ እዩ። በቃ ናይዞም ኩሎም ኣብ ዘለዉ 150 ደቂ ኩናማ ሒዝካዮም ናባና ዘይትመፅእ ኢሉ። ምስ ብረቶም፣ ምስ ዕጥቆም። ሕጂ ብኡ ዝኣክል እቲ ኮሚኒኬሽን ዓሚቑ፣ ዳጋ እንታይ ኢሉኒ ወሲኑ ንሱ ከዓኒ፣ ምክንያቱ ናይ ብሓቂ ውፉይ ንመስዋእቲ ድሕር ዘይብል ጅግና እዩ ነይሩ። ምስ ተሰማማዕና ሕጂ ግን እንታይ ኢሉኒ፣ ሕጂ እዚኣ ሕጂ እዚኣ ክገብራ እንተኮይነ ኢሉኒ። ኣህመድ ما ينفع፣ ሕጂ በቲ ኣክሰንት ናይ ኩናማ ገለ ይነግረካ ኣለኹ። ኣህመድ ናቱ ማለት እዩ። ኣህመድ ما ينفع፣ ቶቲል ما ينفع፣ ደጊጋ ما ينفع ኢሉ። ነዚኦም ሕጂ እቶም ዝለዓሉ ሰለስተ ቅርጻ ኣለዉ ናብቲ ውድብና ማለት እዩ። ተረዲኻኒ? ኣቦ ወንበርን ምክትል ኣቦ ወንበርን ዋና ጸሓፍን ማለት እዩ። ተረዲኻኒ? እንተ ደኣኒ ምስ ዓብደላ እድሪስኒ ምስ መልኣከን ኣራኺብካኒ ግን፣ ንሳቶም ድሕሪ ክንምሕረካ ኢና ኢሎምኒ ግን፣ ኣነ ከምኡ ክገብር ድልው የለኒ። ከምዚ ምስ በለኒ ሽዑ፣ ዛጋ ኣነ ከዓኒ ናብ መልኣከ ልኢኸ እቲ ጉዳይ፣ መልኣከን ዓብደላ እድሪስን ተራኺቦም፣ መጀመርያ መዓልቲ ኣነን መልኣከን ዓብደላ እድሪስኒ ሰለስቴና ሳልሳይ ዘይብሉ ሰብ ረኺብናዮ ማለት እዩ። መደብ ወፂኡ ድሓረይ ንዕኡ ሞር ኮንፊደንስ ገብርሉ ድሓራይ ከምዚ ዓይነት ዳርጋ ኩለ ጌና፣ ወዲ ሓሰብ፣ ተስፋይ ተኽለ፣ ቶቲል ዝተሓወስዎ እንደገና ከዓኒ ሓደ ምሸት፣ ኣስመላሽ ከዓ ምሳይ ሓዊሰ ማለት ኣስመላሽ ጎይትኦም መፂኡ ነይሩ። ዘለናዮ ከዓኒ ምስኡ መምፂና ብሓንሳብ እቲ መደብ እንታይ እዩ ነይሩ ሕጂ እቲ ዲቴይልስ ድሓነ ንሳቶም ኣቢሎሞ ማለት እዩ። ግን እቲ መደብ እቲ ሓይልታት ናቶም ክሳብ እንኮሌሽ ክሳብ ዶብ ናይ ሱዳን ስለ ዘሎ ፋሕፋሕ ኢሉ ንዓኣቶም ጠራሪፉ ዋላ ከቢድ መሳርያኦምን ፈኩስ መሳርያኦምን ኩሎም ሒዞም ንክመፅእ መደብ ወፂኡ። ስለዚ ቅድም ዓብደላ እድሪስ ንመልኣከን ነቲ ዝደልዮ ኣማሊኦምሉ ማለት እዩ። ዳሕራይ እውን እቶም መወሳኽታ መቃመምቲ ክኾኑ ዝበሃሉ ከዓኒ ቶቲልኒ፣ ወዲ ሓሰብን ተሓዊሶሞ ማለት እዩ። እዚ ምስ ኮነ ሕጂ እቲ ወኪል ወታደራዊ ቤት ፅሕፈት ኣብቲ ዓዲ ዘሎ ንሕና ሓላፊ ማለት እዩ፣ እቲ እድሪስ ዓሊ ነዚ ጉዳይ እዚ ኦፍ ኮርስ ኢንዳይሬክትሊ ሰሚዕዎ ኣሎ ማለት እዩ። ዳጋ ኣብ ትሕቲ ከምዚ ዝበለ ኩነታት እቲ ነገር ከይተፈጸመ ከሎ ኣነ፣ ንፎርቶ ወታደራዊ ቤት ፅሕፈት ንመደብ ትድለ ኣለኻ እሞኒ ብዝቐልጠፈ ግዜ ምጻእ ኢሉኒ ንፎርቶ ቅድም ናብቲ ቦታ ከይደ ብሪጌድ ይበሃል ነይሩ፣ እቲ እሱ ዝነበረ መደበር ናይቲ ብሪጌድ ናይቲ ኣዛዚ ናይቲ ሰራዊት ነበረ ማለት እዩ። ኣነሲ ጋንታይ ከይረከብኩ ንምጻተይ ደሓንኩ ንኸይበልኩሲ ብኸመይ ክኸይድ ኢልዮ። ኖ ደሓን መራሕ ጋንታ ክንገብረሎም ኢና ባዕልኻና ገለ መለ፣ ተደይኮነ ከዓ ንግዜያዊ ግበ ኢሉኒ። ኤንወይ እቲ ጉዳይ ተንኮል ከም ዘለዎ ርዳእኒ ነይሩ። ብዝኾነ ግን እሞ ሎምስ ኣይከይድን እየ ኢለዮ። ናይ ግድን ወታደራዊ ቤት ጽሕፈት ይደልዩኻ ስለ ዘለዉ ቀልጢፍካ ክትከይድ ኣለካ ኢሉኒ። ኣብ መጨረሽታ ግን ንወይ ኣብቲ ካልኣይ መዓልቲ ኣነ ንፎርቶ ክኸይድ ተገዲደ። ኣብ ፎርቶ ከይደ ድሓር፣ ድሕሪ ኦልሞስት ድሕሪ 40 መዓልቲ ትኸውን መኸድየይ ምኽንያት ኣይተገልጸለይ። ስለምንታይ ከም ዝመጽኹ ኣይተሓበርኩን። ዳሕራይ ግን ወይ ክምለስ ንመደበይ ወይ ከኣ እንታይ ከም ኣብ ክንደይ ዝጽበ ኢሎም ናብ ተስፋይ ተኽለ ነይሩ እቲ መዓስከር። ተስፋይ ተኽለ ጸዊዑ ኣዘራሪብኒ፣ ምስ እድሪስ ዓሊ ከመይ ነይሩ ዝምድናኹም ኢሉ ኮለል ኣቢልኒ። ቅድም ኣብቲ መይን ኢሹ ዝኣቱ ሃብተማርያም ከመይ ኣሎ፣ ደሃይ ዶ ትረክብ ኢኻ? ኣቢ ባሻይ ከመይ ኣለዉ፣ ደሃይ ዶ ትረክብ ኢኻ ኢሉ ኮለል ኣቢልኒ ብሓጺሩ። ተስፋይ ኢለዮ፣ ናይ ኣቢ ባሻይ፣ ኣነ ምስ ኣቢ ባሻይ ኣለኹን ኢለዮ። ሃብተማርያም ከኣ ኩዌት ኣሎ ኢለዮ፣ ኩዌት ሰሚዐ በዚኸ። ስለዚ ኣነሲ ኣብ ከሰላ እውን ኣትየ ነይረ ተወጊኤ፣ ካርቱም ከለዉ እንዳ ሓወይ ኣበይ ኣለዉ ደሃይ ኢለ ደሃዮም ኣይፈለጥኩን ኢለዮ። ዳኒ? እወ። ስለዚ ኣነስ ንብረት ናይዚ ውድብ ናይዚ ህዝቢ እንዳ እምበር ናይ እንዳ ስራይ ኣይኮንኩን ኢለዮ። ኤንወይ ዳሕራይ ግን እቲ ጉዳይ ተረዲእኒ እሞ እድሪስ ዓሊ እሰርዎ ኢሉ እዩ ሰዲድኒ እምበኣር ኢለዮ። ከም ድላዩ እሞ መዓስ ኮይኑ ኢሉኒ ማለት እዩ እታ ዝበላ። ከም ድላዩ እሞ መዓስ ኮይኑ ኢሉኒ። ሕጂ ብናተይ ካብቲ ቦታ ምልጋስኒ በቲ ፎሎው ኣፕ ናይቲ መሪሕነት እውን ዘይምህላውኒ ንባዕሉ ሳቦት ሳንኮት እቲ ዝተሓስበ መደብ ኣይገበረን። ኣይ ቲንክ ክሳዕ ክንድዚ ክሕብረካ ዝኽእል መስለኒ፣ መንሰብ ኩሉ ስምዕ ተሪፉ። ሳንኮት ምስ እንዳሰብእ ኮፍ ኢሉ እቲ ዝሓሰቦ ምስ ጉዳይ ኩሉ ምስ ተፈጸመ። እወ፣ ተሪፉ፣ ያ፣ ይመጸ። ያ። ኦራይት፣ ክቡራት ሰማዕትና፣ ድሕሪ 2 ደቂቕ ሕቶን ርእይቶን ክሳብ ኣብዛ ሕጂ ተዛሪቡ ዘሎ ክንገልጽ ኢና። ንግዜ ነዛ 2 ደቂቕ በዚኣ ሙዚቃ እዚኣ ንዘናጋዕ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆነኮ፣ ነታ ደርሆነኮ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቖ፣ ድልዱል ሰረት ህዝቢ ዝነደቖ፣ ዘማመቖ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ንዓኹም ብስኻዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለት ጽላል ተወደደ። 88.1 ድምፂ ኤርትራ፣ ሃሊፋክስ ካናዳ። ቃለ መጠየቕ ምስ ሓውና ተስፋልደት ኣብርሃም። ተስፋልደት፣ ድሕሪ ናይ ሳበ ሳንኮ ምፍሻል ንስኻ ናብ ፎርቶ ምስ ከድካ፣ መጨረሽኡ ንቦታኻ ዶ መሊሶምኻ? ኣይመለሱንን፣ ኣይመለሱንን። ናበይ ደኣ ከድካ? ኣብኡ እንታይ እሞ ተዘሪዐ ዳርጋ ክልተ ወርሒ ገይረ ማለት እዩ ብደይ መደብ። ዳሕራይ፣ ምእንቲ ርእሱ እውን ነቲ ከተማታት ሒዝናዮ ዝነበርና እውን ጸላኢ ወሲድዎ እንድዩ። እወ። ብዝኾነ ግን ኣብቲ ሓጺር ኣብ ምንታይ ኣትየ፣ ኣብ ናይ ሬድዮ ኦፐሬተር ኮርስ ተሳቲፈ ማለት እዩ። ኦኬ። ኮርሳት ነይሩ ወሃብ። እሳ ክንመጻ ኢና ድሓን። ብኣያ ኢና ሓቲተካ፣ ናብኣ ጠጠው ኢልካ ከለኻ ናብቲ ኮርስ ተሳቲፍካ ማለት እዩ። እወ። ኦራይት፣ ሕቶን ርእይቶን 494 2487 902 494 2487። ሓውና ተስፋልደት ኣብርሃም ይጽበ ኣሎ። ኦራይት። ሃሎ፣ ኣብ ላይን ዘለኻ መን ክብል? ሃሎ፣ ኣብ ላይን እተካ ዘለኹ መን ክብል? ኣነ ሃይላብ እየ። ሃይላብ፣ እንታይ ወሊዕካ ኣለኻ? I'm sorry? ወድምፅኻ ገለ ከም ናይ ሬድዮ ምልክት ገብር ጸኒሑ እሞ። ድምፂ ታሕቲ ኣሎ? ኖ፣ ገለ ነገር ኢኮ ፈጥር ነይረ፣ ሕጂ ደሓን ኣሎ። ያ፣ ኖ፣ ኣብ መገዲ ስለ ዘለኹ እዩ፣ ምናልባት። ኦኬ። ያ፣ ማኪና እያ ዘለኹ። ዋ፣ እንታይ ተረኸበ ሕጂ? ዝሞተ ኣሎ ድዩ? መቓብር ገለ ከይድካ ድኻ? That's okay፣ ደሓን። ፕራይቬት ንዛረቦ፣ ፕራይቬት ኢና ንዛረቦ። ያ። ሕራይ። ኖ፣ ኖ፣ ናብ ግርማ ይኸይድ ኣለኹ። It's okay። ኣብታ ናይ ወዲ ሊብያ ፓይሎት ተታሒዝላ ዝበላ ተስፋ ልደት፣ ኣብኡ ኩሉ ዝበሎ ሓቂ እንድዩ። ዲስፒት ክገብሮ ኢለ ኣይኮንኩን፣ ግን መወደቕታ ኣብቲ ንሕና ምስ ሩሚን ክብል ከሎ፣ እቲ ላዕለዋይ ባይቶ ኣብቲ ናይ መጀመርያ ምውላድ ናይ ገድሊ ኤርትራ፣ ገድሊ ህዝቢ ኤርትራ፣ ናብ ሃገራት ኣዕራብ ክኸዱ ከለዉ፣ ኢንክሉዲንግ ሳበ ማለት እዩ፣ ንሕና እስላም ኢና እንዳበሉ እኸዱ ስለ ዝነበሩ፣ እዚ ሰንቲመንት እዚ ኣብቶም ሃገራት ኣዕራብ ሓዲሩ እዩ። ሕጂ ኢትዮጵያ ግን ንዕኦም ኣስላም እዮም፣ ገለ መንካት እዮም፣ ገለ ንምባልሲ ብዙሕ ረብሓ ኣይክህልዋን እዩ። ምኽንያቱ፣ በቶም ናይ ኮሚኒስት ምትእስሳር እዮም መፂኦም ነይሮም ማለት እዩ። ሕጂ ብሓፂሩ እዚ ነታ ኩሉ እቲ ዝበሎ ክውስኸሉ ኢለ ዘምፅኣ ዘለኹ እዩ ማለት እየ። ኦኬ፣ ግን፣ ኢትዮጵያ ደኣ ዝያዳ ረብሓ ኣለዋ። ትዝክር ተኾይንካ፣ 747 ጃምቦ ጀት ገለመለ ዝብልዋ፣ ብተጋድሎ ሓርነት ኤርትራ ተጠሊፋ ዝተቓጸለት ኢትዮጵያ ፕሮፓጋንዳ ትህቦ ዝነበረት ኣብቲ ግዜ እቲ ኤሪትራ ካባና ቆይጾም ንዓረብ ክሸጥዋ ስለ ደልዩ 747 ጀት ኣቃጺላ ኢልና እንተበለ እቲ ጸማም ህዝቢ ኢትዮጵያ ከዓ 747 ነፈርቲ ቃጺላትልና ስጋዕ እንዳበለ ሆ እንዳበለ እንዳጨረሐ ኤሪትራውያን ካብ ሃገርና የውፅኡልና ዝበለሉ ግዜ ነይሩ እዩ። ተጠቒማ ህልያ ፕሮፓጋንዳ ማለት እያ ኣነ። ልክዕ፣ እወ፣ ግን ሕጂ እንታይ፣ ከምኡ ክንብል ከለና ኣይበለትን ንምባል ኣይኮንኩን። ልክዕ ኢለ ኣብ ኤርትራ እቲ ብፔትሮ ዶላር ኣይትሽየጥን እያ እውን ኢሎም እንድዮም። ኣብኡ ጸገም የለን። ግን ኣብቲ ዳሕራይ ግዜ፣ ኣብቲ ናይ መንግስቱ ዝነበረሉ ግዜ፣ እቲ ምትእስሳር በቲ ናይ ኮሙኒስት ምትእስሳር እዮም ዝኸዱ ነይሮም። ሕጂ እቲ ረብሓ እውን ኣይክህልዎም እዩ። እንተ ደኣ ከምኡ ክብሉ ኮይኖም ሲ፣ እተን ናይ ኣዕራብ ሃገራት ኣይክድግፍኦም እዮም ማለት እዩ። እንታይ እዮም ዝብሉ፣ እዚኦም ንዓና ሕጂ ነቶም ናይ ኮሙኒስት ሃገራት ኣንጻር ኮሙኒስት እዮም እንዳብሉ ከዋቅዑና ክእሉ እዮም። እንተ ብሃይማኖት ግን፣ ነቶም መርገጽ ዘይብሎም ሓደ ሓደ፣ ኦፍ ኮርስ፣ ከምኡ ክብልዎም እዮም፣ ከደናግሮም ይኽእሉ እዮም። ግን እታ ኣነ ዘምጽኣ ዘለኹ ነጥቢ እንታይ ንምባል እየ? ኣባላት ላዕለዋይ ባይቶ፣ እቶም ናይ መጀመርያ መራሕቲ ዝነበሩ ማለት እዩ፣ ክንቀሳቐሱ ከለዉ ንሕና እስላም ኢና። ከም ኣብነት እውን ክበካ እንተ ደኣ ኮይነ፣ እዚ ተጻወቲ ኩዕሶ እግሪ፣ ምስ ጀብሃ ዝነበሩ ኣብ ሱዳን፣ ኣብ ግብጺ፣ ዋላ ኣብ ሃገራት ዓረብ በዓል ዒራቕ፣ ሱርያ እውን ከይዶም ዝጻወቱ ነይሮም እንድዮም። ኣብኡ ከም ናይ እስላም ጋንታ ወይ ከም እስላማዊት ወይ ዓረባዊት ሃገር ኢሎም እዮም ዘቕርብዎም ነይሮም። ኣብቶም ተጻወትቲ እውን ብዙሕ ጎንጽታት ፈጢሩ ነይሩ እዩ ማለት እዩ። ሕጂ እንታይ ንምባል እየ፣ እታ መወሰኽታ ናተይ እዚ፣ እቶም ዝነበሩ መራሕቲ ኣብቲ ግዜ እቲ ብኡ ብዙሕ ሽቁጡ ነይሮም እዮም፣ ብኡ ብዙሕ ገንዘብ ገይሮም እዮም። ሕጂ እቲ ስምዒታት እቲ በቶም መራሕትና ዝወረዶም እውን ክሓድር ከም ዝኽእል ንምርግጋጽ እየ። Right, thank you። ተስፋልደት ትውስኸሉ ኣለካ? ክስታይ እንድዩ እቲ፣ እዚ ጉዳይ እዚ እኮ ትንተና የድልዮ እዩ። ኣረዳድኣናስ ከመይ ንወስዶ እንድዩ እቲ ጉዳይ፣ እቲ ኩሉ ኣብ ቦትኡ እዩ ዘሎ ብሓጺሩ። እሱ ጥራሕ ዘይኮነሲ፣ ላዕለዋይ ባይቶ ዘይኮነስ፣ ኣጋጣሚ ቅያዳ ልዓማ ንባዕላ፣ ካብ ተስፋይ ተኽለ ከም ዝሰማዕክዎ ብኣካል ማለት እዩ። ኣባላት መሪሕነት ዝመጹ መሬት ክንጥዕምኩም ዝጸበበቶም ብላዕለዋይ ባይቶ ምስ ተኾነኑሲ፣ ኣብ ስዑድያ መስጊድ ከይድና ሰጊድና ክብል ሰሚዐዮ ኣለኹ ባዕለይ። ተረዲኻኒ? ሕጂ ናይቲ ወዲ የመን ስለ ዝኾነ ዝዛረበና ዘሎ፣ ግን ናይቲ ወዲ የመን ስለ ዝኾነ ዝዛረበና ዘሎ፣ ከም ሓንቲ ካብ ሓንቲ ኮሚኒስት ሃገር ዝመጸ ባእታ ውልቀ ሰብኒ ወዲ የመን መጠን፣ ኣብቲ ናህና ናይ ጀብሃ ቦታ መጺኡ ኣነ ኣስላማይ እየ ክብል ከሎ፣ ኣብኡ ኢና ክንመጽእ ማለት እየ ብሓጺሩ። እንታይ እዩ ነይሩ እቲ ናቱ ሚሽን ኢኻ ክትብል ትኽእል ማለት እዩ። ንሳ ብንጹር ቋንቋ፣ ጀብሃ ኣስላም እዮም እሞኒ መርሲ ምሕረት ክገብሩለይ እዮም ዝብል ኣረዳድኣ ከም ዘለዎ ኮይኑ ይሰምዐኒ ብወገነይ ማለት እየ። እታ ነፋሪት ከ ሳዕቤን ኣውሪዳ ዶ ነይራ? ገለ ተኩሳ ዶ ወይ ኣቃጺላ ዶ ገለ? ኣየንቲ? እታ ነፋሪት ነቱ ቅድሚ ምውዳቓ። ቅድሚ ምውዳቓ እኮ ሰለስተ ኣጉዶ እንዲዳ ኣብ ዕለት ሓበሽ ዝብለካ ኣለኹ። ኣብ ዕለት ተኩር፣ ኣብ ዕለት ሱዳን ዝበሃል ቦታ። ሰለስተ ኣጉዶ እንዲዳ ቀዳመይቲ ተስፋይ፣ ኣብ ካልኣይቲ ግን ክትምለስ ኮላ ግን ወልደንኬል ሃሪምዋ ማለት እዩ። All right. Thank you, ሓይለኣብ። Sure. Thank you. 88.1 CKDU Voice of Eritrea። ሓውና ተስፋልደት ኣብርሃም ይጽበ ኣሎ። ሕቶን ርእይቶን call us at 902-494-2487። ሄሎ፣ ኣብ ላይን ዘለኻ መን ክብል? መሓሪ። ኣይሰማዕኩኻን። መሓሪ፣ መሓሪ ናስ። መሓሪ ጋሮይ። ያ። መርሓባ። ድምፂ ኣሎ ኣብቲ፣ ኤኮ ኣሎ ናብቲ ድምፅኻ። ገለ ነገር ከፊትካ ኣለኻ ዶ? እስከ ሕጂ ኸ? ቀጽል እስከ ክንሰምዖ። ኣነስ፣ ሓንቲ ሓበሬታ፣ ሓንቲ ሕቶን ሓንቲ ኸዓ ተወሳኺት ሓበሬታ ኣብታ ናይ በረንቱ፣ ክህቦ ደልየ ነይረ። Go ahead. ሓንቲ እታ ካልኣይቲ ምፍሻል ናይ ሚምዳል ዝበልካያ፣ እቲ መራሕ ናይቲ ሓይሊ ነበረ ነቲ ውግእ ዘፍሸለ፣ ነቲ ሚምዳል ተኩሹ ሰዓቱ ከይኣኸለ ዝተኮሰ ኢብራሂም ወድ ጀዛር እዩ ዝበሃል። ዳሕራይ ተኣሲሩ፣ ካብኡ ተኣሲሩ ን10 ዓመታት ተፈሪዱ። በታ ምኽንያት እቲኣ ተኣሲሩ? እወ፣ ተኣሲሩ ነይሩ። በታ ምኽንያት እቲኣ ድዩ ተኣሲሩ? በታ ዝተኮሳ ቀዲሙ? የስ። ኦኬ። በታ ሚምዳል ተኮሳ። እወ። ካብቶም ዒራቅ ተማሂሮም መራሒ ሓይሊ ኮይኑ ናይቲ ሚምዳል፣ መራሒ ነበረ እዩ። ግርም። ዳሕራይ ግን፣ መራሕ ጋንታይ ኮይኑ ኣብ ብርጌድ 97 ምሳና ነይሩ። The same thing እውን እዩ ተኩሱልና ኣብ ሳሕል ማለት እዩ ንዓና። ብሰንኪ እዚ፣ እዚ ሰብ እዚ ተኣሲሩ ከብቅዕ ራይቶ ወይ ከዓ ውሽጢ ሓደ ዓመት ከዓ ፈቲሓቶ ወታደራዊ ቤት ጽሕፈት ከም መራሕ ጋንታ ገይራ ድሕሪ ምእሳሩ። እዋ። ንሱ መልኣከ ከምዚ ኢልና ምስ ተሓበራ ከዓ ኣብ ሳሕል ከለና ከዓ ንስኻትኩም ሲ ተቐቲልና ጥራሕ ዲኹም ክትብሉ ትነብሩ፣ ንስኻትኩም ሲ ክትቀህሉ ዘይትኽእሉን ኢኹም እየ ተልግብሉ እምበር፣ ሕጂ እንዲ ካብ እስር ቤት እንዲዮም ኣውፂኦም መዲቦሞ። ሕጂ ከዓ ኣሲርና ተወፃና ከዓ ነይሶም ዳሕራይ ኣሲርና ተወሲዱ እውን ነይሶም ከውፅኡ እዮም። ኢሉ ሰዲዱና። ተወሳኺ ከዓ ሓደ ዶክተር ነይሩ፣ ዶክተር ብርሃኑ እሞ ብዛዕባ ዶክተር ብርሃኑ ኸ እንታይ ክትዕለና ትኽእል ኣብ ብረንቱ እዚ ሕማም ዓባይ ሰዓት ዝደረፈ፣ ብፍላይ ኣብኡ ኣብቲ ውግእ ምሳኹም ዝነበረ ሓደ ጅግና ብጻይና ነይሩ፣ ኣምባሳደር ኣስመላሽ። ብዙሕ እዩ ዘዕለኒ ነይሩ። ኣነ በረንቱ ይነበርኩን፣ ግን እዚ ብጻይና ነዛ ደርፊ እዚኣ ክደርፍን ብዛዕባኡ ከዕለናን እዩ ዝውዕል ነይሩ እሞ፣ ብዛዕባ እዚ ኸ እንታይ ኣፍልጦ ኣለካ ክብሎ እየ ደልየ። ተስፋልደት። ዋው፣ የስ፣ መሓሪ፣ ታንክ ዩ፣ መሓሪ፣ ታንክ ዩ። ለካስ እቲ ናይ እቲ ኢብራሂም ጀጣር ዝበሃል፣ ኣለና እንዲ ብድሕሪ ሕጂ እውን መጻ ናይ ኣደም ማንጁስ እውን ከምኡ ጋጭና እንዲ ዝኾነ ኮይኑ፣ ሕጂ ግን ንሓን ናይቲ ጀዛር ገዲፈ፣ ናይ ሜንዳልና ገዲፈ፣ ልበይ ዝትንክፍ፣ ተዘክሮ ኣምጺኻለይ ናይ ዶክተር ኢብራሂም ማለት እዩ። ብርሃኑ፣ ዶክተር ብርሃኑ። ዶክተር ብርሃኑ ሓኪም ሓይሊ እዩ ነይሩ። ስዉእ ብርሃኑ፣ ወዲ ኣስመራ እዩ፣ ወዲ ኣኽርያ። ሓኪም ኮይኑ፣ ክራር ወቅዕ ነይሩ፣ ግጥሚ ገጥም፣ ሙዚቃ። ሓንሳእ እሞ ተስፋልደት፣ መሓሪ እታ እንታይ ሽምካ ተዓራርያ። ኦኬ። ኦኬ፣ ቀጽል። ኣብ ክልተ ክትሰምዑ ይትፈትኑ፣ ደሓር ኣብቲ ረከርድ ትሰምዕዎ እምበር፣ ንዕኡ ከፊትኩም ኣብ ስኒትና እንድሕር ትሰምዑ ኣሊኹም፣ እሱ እቲ ነገር ዘምጽእ፣ ወይ ኣብ ስኬድዩ ተኣቲኹም። ኦኬ፣ ቀጽል። ግርም ዶ፣ ደሓን ኣለኹ ሕጂ? ንስኻ ኣይኮንካን እኮ መሓሪ እዩ። ኦኬ፣ እምበኣር ኦኬ፣ ሕጂ ኸ ጽቡቕ ደላ ናብ ሕራይ ይዛረብ ግደፎ እሞ እምበር ሕጂስ ደሓን ኣላ። ኦኬ። ኦኬ፣ ተንኪ መሓሪ፣ ናይ ብሓቂ ስለምንታይ መሰለካ፣ ስዉእ ብርሃኑ፣ ክዝከር ዝግብኦ፣ ልሉይ ጅግና እንድዩ። ጃስት ንስለ ሓበሬታ ግን ሓኪም እዩ ነይሩ፣ ሓኪም ሓይሊ እዩ ነይሩ። ወዲ ኣስመራ እዩ። ሓያል ገጣማይ፣ ክራር ከዓ ወቅዕ ነይሩ ማለት እዩ። ሕጂ፣ ብምንታይ እዩ እቲ ቀንዲ ዝዝከር ብጀካ ኣብቲ ግንባር ዘረፎ ነቲ ናይ ተመክሮ ናይ ባሮት ዝምልከት ሲ፣ እቲ ዓባይ ሰዓል፣ ነባሪ ሰዓል፣ ነባሪ ሕማም ኢሉ ዝዘረፋ፣ ነቲ ምቅርራብ ናይ ተጋድሎ ኤርትራን ናይ ህዝባዊ ግንባርን ነቲ ሰራዊት ንምንቕቓሕ ናይ ሓባር ክፍሊ ሙዚቃ ክህሉ እቲ ሰራዊት ካብ ውሽጡ፣ ካብ ክፍሊ ሙዚቃ ካብ ደገ ተገጢሙሎም፣ ተደሪፉሎም ዝመጽእ ዘይኮነስ ባዕሎም ዝገጥምዎ ተባሂሉ፣ እታ ደዳለዋ ግጥሚ ንሳ እንታይ እያ ነይራ? ዓባይ ሰዓል እያ ትብል። እታ ኣብ ልበይ ደኣ ጎለ ከም ዓባይ ሰዓል፣ ይጨንጓዕ ይለቕለቕ ካብ ቅድመይ ይፈለ። ከምዚ ዓባይ ሰዓል ሕማም ናይ ሳናቡእ፣ ነባር ሕማማት እዮም ንፈልጦም ብግቡእ። ቀንዲ ሕማም ርእሲ ጠንቂ ዝኾኑና ነባር ሕማማት እዮም ንፍለጦም ሓቢርና። ህዝብን ሰራዊትን ብሓይሽ ምኸሩ እንዳበለ ንስምረት ትጽውዕ፣ ነቲ ነባሪ ሕማም ከኣኒ ጠንቂ ሕማም ርእሲ፣ እታ ጠንቂ ጸገምና እቲ ነባር ሕማምና እዩ። እቲ ነባር ሕማምና ከኣኒ እቶም ናይ ቀደም መራሕትና እዮም ዝብል እዩ ነይሩ። እቲ ትሕዝቶኣ መታን ክሊር ክኾነልኩም ማለት እየ። ኦኬ። በዚ መሰረት ዓቢ ክብሪ ዝነበሮ ጅግና ስዉእ ብርሃኑ፣ ዋላ እውን ኣብቲ በኹሪ፣ ኦፍ ኮርስ፣ ዮሃንስ ጸጋይ ምህላው ሕጂ ዓቢ ጽቡቕ ነገር እዩ፣ ኣብ ካረንት እውን ስለ ዝነበረ፣ ኣብቲ በኹሪ ርክባት ናይ ሰራዊት፣ ምልዕዓል ክግበር ከሎ እውን፣ ብዘይ ቀልዓለም ዋላ እዚ ሕጂ ተሓይሩ ዘሎ ጅግና ጴጥሮስ ሰሎሞን እውን ከይተረፈ ሰንቢዱ። ስለምንታይ ሰንቢዱ? ንመሪሕነታት ነለልዮም፣ ተንኮሎምን ክፍኣቶምን፣ ዝብል ግጥሚ ስለ ዝገጠመ፣ እቲ ናይ ህዝባዊ ግንባር መገዲ ከኣኒ ዝበልካዮ ምግባር፣ ዝተባሃልካዮ ምግባር ተዘይኮይኑ፣ የማን ጸጋም ናይ ምስትውዓል ድሌት ኣይነበረን ብዘይ ቀልዓለም። ስለዚ ንሳ እውን ነቲ ዝተገበረ ተሓሲቡ ዝነበረ ናይ ክፍሊ ሰራዊት ምንቕቓሕ እውን ንድሕሪት ጎይታታ እያ። ኣነ ግን ከም ዝዘክሮይ ብርሃኑ ወትሩ ዝክሮ እኳ ደኣ ኣብ ዓዲ እንግሊዝ ክኸይድ ከለኹ ሓደ ሓደ ግዜ ሎሚ ደኣ ከምኡ ኮይኑ እምበሪ፣ ጅግና ተስፋይ ስብሓት፣ ክልተ ሰለስተ ግዜ ለይቲ ምስኡ ሓዲረ ኣለኹ ገዝኡ። ንዓ ንደርፍ ነርና ምስ ተስፋይ ስብሓት ኮይና ማለት እዩ። ሕጂ እንታይ ኢኹም ትብሉ ዘለኹም? እዚኣ ትብለና ነይራ፣ ንዕኡ ስለ ንዝክሮ ማለት እየ፣ ክዝከር ዝግብኦ ስለ ዝኾነ ፍሉይ ሰብሲ። እታ ሰበይቱ ርግኣት እያ ሽማ ንተስፋይ ስብሓት። እንታይ ኢኹም ትብሉ ዘለኹም ትብለና ነይራ እሞኒ፣ ኣነ ዝፈልጦ ብሓጺሩ ናይ ዶክተር ብርሃኑ እታ ዓባይ ሰዓል ትብል ደርፊ ዝደረፋ፣ ነባር ሕማማትና ንፍለጦም፣ ጠንቅታት ናይ ጸገምና ንፍለጦም ትብል እያ ነይራ፣ እቲ መልእኽታ ማለት እየ። እሳ እያ ክሕብር ዘለ ካልእ ምናልባሽ ይህሉ ኸውን። ብኸመይ ከም ተሰውአ የፍልጦ ኣለካ ዶ? ኣብ ባረንቱ ተሰዊኡ፣ ኣብ ባረንቱ ተሰዊኡ ኣይነበርኩ ሽዑ፣ ግን ኣብ ባረንቱ ተሰዊኡ። ኦኬ፣ መሓሪ ካልኣይቲ ነይራትካ ድያ? እሳ እታ ሓንቲ ግን እታ ኣነስ ተወሳኺ ሓበሬታ እየ ሂበዮ ብዛዕባ እታ ናይ ሚምዳል ዝፈሸለት። ኦኬ። ናይ ወዲ ጀዛር። All right. Thank you፣ መሓሪ። Thank you። ኦኬ፣ ባይ። 88.1 CKDU Voice of Eritrea፣ ቁሩብ ደቓይቕ ኣለዋና። Call us 902-494-2487። ድሕሪ ሓንቲ ሕቶ ምስ ሓውና ኣብ ተዛረብ ክንኣቱ ኢና። ስለዚ call us። ንእሽተይ ናዝ። ስጋዕ ድሓቱኒ ድሓነይ መእረምታ ናይቲ ብቐዳማይ ዝበልክዎ። ኦኬ። ሓንቲ ደቂቃ በል ዕድል። Right, go ahead. ኦኬ፣ ንስለ ሓበን፣ እቲ ክጸፈልና ኢለ ካልኣይ ኣይኮነን እቲ ጉዳይ። ኣብቲ ናይ ድባርዋ ሻምበል እንዳበልኩ ባዕለይ ኣብቲ ምስ ሰማዕክዎ ሲ፣ እቲ ሻለቃ ዝወደብናዮ፣ ሻለቃ እዩ ነይሩ ዝኾነ ኮይኑ። ነቲ ንምውዳቡ ዝሓገዘትና ጓል ኣንስተይቲ ከዓኒ ህልም ኢላ ሽማ ጠፊኡ ነይሩ። ፍቓዱ ተስፋ ኣለም እያ ትበሃል፣ ጓል ደረመ ተስፋ ኣለም እያ ትበሃል። ኦኬ። ካልእ ኣገዳሲ ሓበሬታ፣ እዛ ሓብትና ግርማይ ጠበቃ ኣቢላ ትሓትት ዝነበረት ብዛዕባ ሓንሳብ ኦኬ። ኣርኣያ በላይ ሓንሳብ እሞ፣ ኣብ ላይን ኣይትካ ዘለኹ መን ኢኻ? ኣነ ተኽለ ይበሃል። ተኽለ ካሊፎርኒያ? ያ። ትጸበይኒ ዶ ቁሩብ ቴስት ክውድእ? ያ፣ ያ። Right, go ahead. እወ፣ እቲ ሓበሬታ ብዙሕ ግዜ ሓይተሃሉ ሲ፣ እቲ ሽሙ ስለ ዘየብርሃቶ ነበረት ብኣፍሮን ብኣፈላይን ስለ ዝበለትና፣ እቲ ትሓተሉ ዝነበረት ሰብ ልክዕ፣ ዝኾነ ኮይኑ፣ ቅድሚ ሓሙሽተ መዓልቲ መርዓ ምስ ገበረ፣ ምስ መደበ፣ ምስ ኣንዲ ተሰዊኡ መስኪናይ፣ ዓዱን ሽሙን ስለ ዝነገረትኒ ግን፣ ሽሙ ተስፋጋብር ገረየሱስ ኪዳነ ይበሃል። ምድርዝየን እዩ ዓዱ ስለ ዝበለትኒ፣ ወዲ ምድርዝየን ኣብ ሓማሴን ናይ ክፍሊ ኢኮኖሚ ዝነበረ፣ ኦፍ ኮርስ፣ ንሃይለ ወልደ ተሓሲበ ነይረ፣ ግን ኣብቲ መዝገብ ናይ ስውኣት መበል ቁጽሪ 117፣ ኣብቲ መዝገብ ናይ ተጋድሎ ኤርትራ መጽሓፍ፣ መበል 117 መስርዕ፣ ዕለት 20 ወርሒ 11 77 ኣብ ዓዲ ገምበሎ ተሰዊኡ ዝብል ኣሎ እሞኒ፣ ኦኬ። መታን ንጹር ክኸውን። እወ። ሽምን ኦኬ። ዓዲ ብፍላይ እንድሕር ጠቂስና፣ እንድሕር ሕጂ ክጠቕመና ክእል እዩ ማለት እየ። ሓደ። ጽቡቕ። ሳልሳይ ሓበሬታ፣ ሓኔታ ገብረኣብ ኢሉ ገልጽ ነይሩ መኒ ሓደ ሓውና ካብቶም ፍሉጣት ወዲ ባድመ ማለት እዩ። ንሱ እውን ነቲ ትሕዝቶ ንምቕያር መንፈስ ዘይኮነሲ፣ ኣብ ሊባን ኮይነ ዓዱ ካብ ገዛ ኩዒቱ ኢሉ እሞ ድሓን ኣጋጣሚ ቤተሰብና ስለ ዝኾነ ካብ ዓዲ ስምዖን ኢሉ ነይሩ እሞ ካብ ገዛ ኩዒቱ ዝበሃል እዩ፣ ካብ ዓዲ ኩዒቱ ዝበሃል እዩ። ዋላ ሓንቲ ፍልይ ኣይገብርን እዩ። ነቲ ሓበሬታ ግን እናጸፈፍናዮ እንድሕር ከድና፣ ዘየዳግም ይኾነልና ማለት እዩ። መጨረሽታ ኣብ ቁርደት ተመሊሰ መንግስተኣብ ማንጆስ ዝበሃል ልዕሊ 10፣ ካብ 14 ዓመት ዘይውሕድ ዕድሚኡ፣ ዘይበዝሕ ዕድሚኡ ዝተሰውአ ትሕቲ ዕድመ ህፃን፣ መንእሰይ ነይርና ማለት እዩ። እቲ ጎደና ናይ ኣቆርደት እውን ስሙ ብሽሙ፣ ጎደና ስዉእ መንግስተኣብ በርሀ ኢልና ነይርና ማለት እዩ። እሞ ምናልባሽ፣ ስድራ ቤቱ ናይ ስዉእ መንግስተኣብ በርሀ ኣብቲ ክፍሊ ዜና ኣርቲስት ዝነበረ ማለት እዩ። ግን ብተመሳሳሊ ከምቲ ናተይ ተገፊፉ ኣብቲ ዘየድሊ ኩና ኣብቲ ኣብ ደይ እዋኑ ብሓፂሩ ኣቲ እምበር ቆልዓ እዩ ብሓፂሩ ካብ 14 ዓመት ኣይበዝሕን ኦኬ። ዕድሚኡ። እዚ እውን፣ ጨዓት እዩ ዝበሃል ዓዱ ካብቶም ከኒሻ ክፍሊ ናይቶም ኣብቲ ዓዲ ዝነበሩ ደቀባት ናይ ጨዓት እዩ እሞ እዚ ወድሓንኩም። All right.